All right. سلام ناتنائيل كمل لخا دحند لخا سلام تخطاتلت نايز channel كما يتخونون صبوك تكونون اي وتر تمنيتنايو هذا قداسي قاشا مجمر يوزي كونا دما عديمنا لكم لنا مرحبا ناتنائيل كمل لخا سلام جورجو كمي دحاندو ثانك يو እግዚአብሔር ይመስገን ከመል ለኻ ናትናኤል ካብ ትግራይ ሚድያ ኔትወርክ እዩ አሚን ኣብዚ ቻነል ኣብዚ ዋን እዚ ናትናኤል ዘይፈልጥ ኣሎ ኢለ ክግምት ኣይክእልኒ ስለዚ እቲ ኢንትሮዳክሽን ክሰግረ እንተይትፈልጡ ተኮይንኩም ትግራይ ሚድያ ኔትወርክ ኢልኩም ከይድኩም መን ምዃኑ ቸክ ክትገብርዎ ትኽእሉ ዓበ ሚድያ ዘለዎ ኣብዚ ጉዳይ ናይ ዝህልው ኩነታት ድማ ዓበ ኣበርክቶ ዝገብር ዘሎ እዩ ስለዚ ኢንትሮዳክሽን ንሎሚ ቁርብ እሊ ከነብሎ ኢና ናትናኤል ምንታ ስትሬት ናብ ትነጥቢ ክነኣቱ ሌላ ዘይወስድ መድረክ ካብ በፂሕና ስለ ዘለና እስኪ በብሓደ ክንሪኦ ክንፍትን ቀዳመይቲ ሕቶ ጉዳይ ናይ ኢትዮጵያ ከመይ ትሪኦ ኣለኻ ማለት ኢትዮጵያ ትማልን ሎምን ቅድሚ ሰሙንን ቅድሚ ወርሕን ቅድሚ ዓመትን ቅድሚ ሕጂ ዝተዘራሪብናላ ነርና ኢልካ ተሓልፎ ነገር ጉዳይ ኣይኮነን ካብ መዓልቲ ናብ መዓልቲ ዝቕፅል ዘሎ እዩ ቀርኒ ኣፍሪካ ብዓብዪ ትሶባ ቮለቲሊቲ ናቱ ንማንም ሰብ ርዱእ ኮይኑ ይስማዓኒ ኣብይ ኣሕመድ ዝመርሓ ዘሎ ኢትዮጵያ ናበይ ገፃ ትኸይድ ኣላ ኣበይ ኩነታት ኣላ እስከ በቲ ንስኻ ትሪኦ ዘለኻ ናትካ ትዕዝብቲ ክንርኢ ደስ ብለና ፅቡቅ ቴንኪዩ ይቀኒለይ ጆርጆ ጉዳይ ፖለቲካ ናይ ኢትዮጵያ ያው ኩላትና ከምዚ ንሪኦ ዘለና እዩ ኢትዮጵያ ኣብዚ ሕጂ ሰዓት ወላ ሓንቲ ፈታዊ ዘይብላ ዓዲ ኮይና ኣላ ወላ ሓደ ፈታዊ ዝበሃል የብልና ወላ ካብቲ ናይ ፖለቲካ ናይ ኢትዮጵያ ውሽጢ ናይ ኢትዮጵያ ጥራሕ ከይወፃኻ እቲ ኣብ ቀርኒ ኣፍሪካ ዘሎ እንድሕር ሪኢኻዮ ኮንካ ብኡ ክንጅምር ኢለ ኣብ ሶማልያ ፈታዊ የብልና ፀላኢ ዘለና ኣብ ኤርትራ ብኢትዮጵያ ደረጃ ፀላኢ ፈታዊ የብልና ባዕሉ እቲ ኣብኡ ዘሎ መሪሕነት ናይ መንግስቲ ኢትዮጵያ ወይ ድማ ኣነ ወዲ በሻሻ ቆልዓ በሻሻ ዝብሎ ንሱ ዝፈጠሮ እዩ ኣብ ሱዳን እንድሕር ከይድካ ከምኡ ደሰይ ምስ ሱዳን እውን ኣብ ፅልኢ ኣብ ባእሲ ኢና ዘለና ሱዳናውያን ፅባሕ መንግስቲ ምስኮኑ ዓዶም ሰላም ምስኮነ ኣብ ልዕሊ ኢትዮጵያ ዝወስድዎ ስጉምቲ ካብ ብሕጂኡ ኣነ ይረአየኒ ስጉምቲ እንተወሰዱ ድማ ብዙሕ ዘደንግፀኒ ነገር ኣይኮነን ጅቡቲ እንድሕር ከይድካ ደሰይኒ ብፍላይ ጉዳይ ባሕሪ ካብ ዝለዓል ጀሚሩ ባሕሪ ኣብዚ ሕጂ ሰዓት መንግስቲ ኢትዮጵያ ወይ ትኡ ዘሎ ስርዓት ከልዕል ግብኦ ድዩ እንድሕር ኢልካ እዋኑ ዘይኮነስ ክልዓሉን ዘይግብኦ ነይሩ እዩ ብናተይ ኤርትራ ሓንቲ ነብሳ ዝካለት ሃገር እያ ባሕሪ ዝበሃል ነገር ብሰላም ከም ናይ ማንም ላንድ ሎክል ዝኾነት ዓዲ ባሕሪ ናይ ኤርትራ ንንግድን ንገለን ክንጥቀመሉ ክብል ከለኹ ድማ ብፍታዊ መንግስቲ ኤርትራ እምበር ብሓይሊ ናትና ኢዶ ታሪካዊ ክስታና ኢዶ እዚ ናይ ዩናይትድ ኔሽን ሕጊ ጠቂስካ ክንዲዚ ኪሎ ሜትር ንርሕቕ ኢና ዝብል ነገራት ኣምፂኻ ዝግበር ናይ ባሕሪ ርክብ ፍፁም ተቐባልነት የብሉ ወራሪ እዚ ብጎረባብትና እንድሕር ዳ ሪኢኻዮ ወላ ሓደ ፈታዊ ዝበሃል የብልና ምናልባት ኬንያ ምናልባት ክትከውን ትኽእል ኬንያ ኣብ ናይ ፖለቲካ ኢትዮጵያ እዚ ዝበሃል ፅልዋ ዘለዋ ኣይኮነትን ኤርትራ ብዙሕ ፅልዋ ኣለዋ ሶማል ከምኡ ሱዳን እውን ከምኡ ብዙሕ ፅልዋ ኣለዎም ስለዚ ዓዲ ብዘይ ፈታዊ ኣትሪፍዋ ኣሎ ማለት እዩ ኣብ ውሽጢ ናይ ፖለቲካ ናይ ኢትዮጵያ እንድሕር ዳ መፂኻ ደሰይኒ እቶም ጎረባብትና 3-4 ዓድታት ተባኢስናየን ኣብ ውሽጢ ዓዲ ድማ እንድሕር መፂኻ ሕወሓት ሓደ ነብሱ ዝኸኣለ ዝቃለስ ውድብ ኣሎ ፋኖ እንድሕር ከይድካ ከምኡ እዩ ብናይ ኦሮሞ ኦነግ ዝቃለስ ድማ ካልእ ሓይሊ ኣሎ ኣብ ደቡብ ብሄር ብሄረሰባት ንሳቶም ብዙሕ ድምፆም ስለ ዘይስማዕ እዩ ወይ ድማ ከምዚ ከማና ኣብ ሶሻል ሚድያ እውን ኣክቲቭ ስለ ዘይኮኑ ኣብ ፖለቲካ ኢትዮጵያ እውን እዚ ዝበሃል ለውጢ ዘምፅኡ ስለ ዘይኮኑ ብዙሕ ናታቶም እውን ኣይተዘረበን እምበር ኣብ ደቡብ ብሄር ብሄረሰቦች ብፍላይ እንድሕር ዳ ከይድካ ብኢኮኖሚ እቶም ሰራሕተኛታት ናይ መንግስቲ ናይ 3 ወርሒ ናይ 4 ወርሒ ደሞዝ ዘይተኸፈሎም ግን ከምኡ ኢሎም ተሓቲቶም ድማ ክቕተሉን ክእሰሩን ስለ ዝኾኑ ስቕጣ ዝመረፁ እዮም ከምዚ ናይ ትግራዋይ ወይ ናይ ኣምሓራይ ወይ ናይ ኦሮሞ ሕድካ ዓቂብካ ምውጋእ ዝበሃል ኣብቲ ናቶም እውን ኣብቲ ደሞም እውን ስለዘየለ ኣነ ብግልፂ ክዛረበ ዝፈቱ ዝመፀ መንግስቶም እዩ ዝፀሓየ ፀሓይ ዝበረቐ ፀሓዮም እዩ ንሳቶም ብዙሕ ዝግደሱ ይኮኑን እምበር ኣብ ደቡብ ህዝቦች እውን እንድሕር ዳ ከይድካ
درجة بملؤ أب كرايسيس يزولو تعبي إيكونومي ناي إثيوبيا دما أب كل الأمحرة كأو أتصلوا أب كل الأوروميا سلازخونة أب كل الأمحرة عند حر سلام زيلة عمل إثيوبيا almost درجة سلام يلا زناي نبرة مخبر تريو زلها زغلو نجرات أب كل الأمحرة سلام مرة أنسل زيلة لومي كابدي سبعة توجيسكا حمزناي كلام التوبس تتعينكا ناب كل الأمحرة خد كيد بتصلوتي خد كيد 4-5 بوتا في التشاتات هلو شفاتو له بو سراويتنا إثيوبيا رما خمسة تريو زلهاي عم زبهان نجار يلن أما قدي عدكو عاتيقو سلام كخبر هاي كالن سلازي 0-0 إثيوبيا أب حمس مسيا زلا والحنت سلام زبهان نجار يلن تسب خم قدمو نابرا زبهان نجار يلن unemployment rate رقص أنيا يكون كنجن كبر عن 4% مفلا أب كتمام مالتي አዲስ አበባ ከምዚ ትሪኦ ዘለኻ መእከቢት ናይ ኩሉ እያ ኮይና ኣብ ትግራይ እንድሕር ዳ ኩናት ኣሎ ኩሉ ትግራዋይ ናብ አዲስ አበባ እዩ ዝኸይድ ክልል ኣምሓራ ቶም ሃፋትም ደቂ ሃፋትም ብምሎም አዲስ አበባ እዮም ኦሮሚያ እንድሕር ኬድካ ከምኡ ቶም ካልኦት ክልላት ከምኡ እዮም ሶ አዲስ አበባ ንባዕላ ኣብ ሽግር እያ ዘላ ብስራሕ ምስኣን መዓት እዩ ዝሳቐ ከምኡ ካብ ዝተፈላለዩ ክልላት ናይ ኢትዮጵያ ናብ አዲስ አበባ ዝመፁ انت سرع خلالي اليوم انت هفاتهم كوينهم عفت كلهم بسلام كنورو زي قالوا نابدي سابا خمو تصخلو دما ناي نابرا مخبار دما او تريخا غزا خراي دي خاطو سبيزا واغاتاتو زغلو دولار كم زتريو زل هاي انا دحر لوطي لمجمريا غزي ايثيوبيا خيد كله 5 شح نيرو انا قد ما خدي 2 شحن 500 نيرا انا مسكركو $100 5 شح بر نيرا تمالي 170 أتيلو دولار سوزي زن ودزن أكمزي أتيو بزي فتاوي زي ترفت عد خوينا الله مالتي سلازي زي ود بشاشة أبستفالا لي بوتا نتو منيسترتات حلفت أكيبوهم كخيد كله أبزخونا ميدياتات كتريوه هلهم زي كستاي حركاني هم زغورو زلهم بر بحقي أب إثيوبيا زي سرحو نجر ويدما لوط زمصو نجر سلازلو يكونن سلازي أباي كقدم كله رأي هاي خانوا معلو ملكة ناي دبلوماسي نا إثيوبيا مالتي تزعبي دام وي نايل أب إثيوبيا تهاني صوت بهايلو خوري خلو علم الزارو اللي خلونا خلو تي أباي زبها قدم كمرة كله جن تمجعوي تمرحت ناي إيست أفريقيا نساتهم يماونيرو تدبلوماسي نا إثيوبيا معرخ نديكم زودقة مالتي تمرحي يزبل تقلاي مينستر أبي زبهال عرفتنا يا باي قدب زنبرة مرات تريون يركان عن الدبلوماسي which is كم إثيوبياوي كلها تحفروا لينا 0-0 أنا بوزح حكوا أي ذكروني قلنا يدرجي كم زي درجه هو عمت ويكلت عمت كترفو خلو زنبرة أتموسفير كم هيني سمع عن نزله كم هيني زرعيني I hope دما بقربة أوان لو تمتيو بسلام من بارك نجمرنا إثيوبيا نزيعة تمثل دعم تبغ ناتنايل تبغ يركا جليس كأجن من البعض أبو خلنا أنا كوابتي كنتات وشتاو بوليتيكا كتبا قداينا إثيوبيا بزوع دايف كن جبرايد لهون بزوعنا بوليتيكا قداي سلزلنا أجن كابتن كفكايا هذا في تو كنبسلا هنت زربالا جوار زتك أملا 5-3 زبلا ريشو لا 5 ميتاويت أبغ زودو كتبا يكون يبل 3 ميتاويت دما حصوتون شفتون كمالتنا مالتي أنصار نفسون سلزخيد 10% ترايك على سنة حزب زدلي ناي تمتقال السنة بحال أكون قبر زل ناي زبل حجي أتكون تاتناي كتبا كتريو خلها تمنهار ناي برد راي حدا ملك عند عروسيت كايو زبس إثيوبياوي دمستنيا بتعدي سراتنيا ناي منقستي وتحضر كون خل حكيم كون خل بوليس كون خل whatever civil servants مالت ببريوم زخفلو سلازي اتم وناي وصاي شرف دما نعاتاتم كابتا زصلوميو سلمتاي دموز وسيت كامتيخا غزا خراي كتكفليخا غزا خراي زكار زلو سبخا مستي شرفناي وصاي زينغو خبيرو غلا خبيرو سلازي كغبرلني كبليو سلازي تي ابي احمد ولا نتقط تباكو كوكاصرو انت فتني هذا كم قدم برينت غير كخصاوت هيتخلني غايه مفعيز وصل زلو سلازي مانيفر نخغبر زلو تخلون صبيبيو بتدما
ولا دموز انتوسخ كمان لك دموز كوسخ كله تي من هارنا وقت هدما قدمي يزوسخ مخنياتو ماركت اكسبكتيشن سلازلو وجنزب يمص سلازلو يري سلازلو اتنغرات درو وسيقيد صنحكا سلازي ولا برم توسخ ولا دموز توسخه في اللايني وتهدر دموستنيايو حكمنا دموستنيايو ممهر دموستنياي كالي سيفيل سيرفانت دما دموستنيا بناي منغسي دموز خفليو هجي ابزلو قوس كتري خلها دموز نكيوسخ IMF يفكرلونيو سلمتاي public sector نانا عسك خيدا لويز بلا IMF private sector ينتقطباك زورو زلو public sector دما public spending public sector كودل لويز بل سلازي بعين قطبا كتنتنون تجميركا he is in deep trouble يمزبلو يقداس he is surviving for whatever reason انتاي نجار يراي كان سغاجي حدا وتهدرات ناتو ترى دموز كمبروم ديكونس اب كبيد وجيز توم زلو وتهدراتنا وجكاتو تقينهم دما كاب دموزهم للعلي خاطبهم زلكا وي حقراونت كت فحفوز بالحقراونت كله مالو which clearly they don't have مخنياتو تولادم حرا عدبو خقاتل موتيفيشن كله يكلني تولادو روما عدو خقاتل موتيفيشن يبلون سلازي قطبا تدمرت من هارنا وقاتات مخانتي أسرحتنيا منقسي زلو وصلوا بتانا جوار كالكوليشن 5 3 10 زبلا كما يتري ابز غربا غزي انتاي صلوا كفتر يخلت بلا معرض تي ناي بوليتيكاوي زغبر زلو نو بينهم ريو سلو زغنا زناي قطبات رايس كخنري I think تخكلنيا كالكوليشن يمسلني كم تي ناي جوار زبلكا بلاس زبلكا ونكومي حدتي ولا افتناتاتهم تا دكتور فتصم تبهلنا ايكونومي ناتو امخاري تገልጾ خلا ولا نسو اب بارلاما بزح غزي كزارب كله بزعبا قطبا خطري خلاها ኢትዮጵያ ክንደይ ዝኣክል ፐርሰንት ያ ናብ ውሽጢ ዓዲ ኢምፖርት ጌራ ዝበሃል ነገር ኣይገልጾን ኤክስፖርት ዝገበርዎ ጥራሕ እዮም ዝገልጹ which is ሓንሳብ 800 ሚሊዮን ዶላር በሃል ገለ ይበሃል 00 ኣብቲ ናጃዋር ባዕሉ ንሱ ዘውድቆ ዘሎ ሓደ ተኩናት እዩ እንድሕር ኣብ ሓደ ዓዲ almost ዳርጋ 7 ዓመት ሙሉ ኣብ ኩናት ኣለና ካብ ናይ ትግራይ ኩናት ጀሚርካ ክሳብ ሕጂ ዘሎ እቲ ናይ ሚሊተሪ ኤክስፔንዲቸር እንዳወሰኸ እዩ ዝኸይድ so نحنا دموز نايت وتادر خاطريو زل هذا امبر حدا وتادر ناو كينات كخيد كله عدك خعطه كله تحنت بومبا انا اي تخكلنيا برايس حجيه بالليل امناي بعد ما وججن حنت فنجي كاب 30 حساب $50 يونير واغو حجي كندي اتي وي دون نو طيت كندي زات زلو نفولط يلنا سوتي 50% زولو بعلو زودقو زلو نسي طالب زعبانا إثيوبيا بزعبا برايفت سيكتور زبلكايو اب إثيوبيا برايفت سيكتور اولموست دارغا مويتي يلا مخنياتو نغادو دولار يفقدلومني نغادو اندحر دولار زي تفقدلهم ك امبورت غبرو اندحر زيكيلو سكيرسيتي ناي دولار اندحر افتا عد اندحر دا الله هوينو واغا ناي جدن كوسخي نغادا شجر يبلو نغاداي دهفتمه يسخي جن تحط ناي منغس سرحتنيا تي ميدل كلاس نوعلو داموته دادخمه يزغيت سو كاب غزا خراي مخفل كاب كساي توصايتات كخام شفان ولا حنت تحزو غنزبون يلا توم 30% تومناتو دغفت خمز تريم زلهاي افتنا ኢትዮጵያ ኢኮኖሚ ولا افتي ፖለቲካ برؤي ዝግበር ነገራት عينهم ጨፊኖም ንሱ ብዝበሎም ንዓብለናይ ስለዚ بتناتو كالكوليشن انت عينت ايكونوميكس كم زنببه وي تعينت مخر كم ذهبو ايفلطن ايثيوبيا دحر 6 عامت كاب افريقيا هالي تخدكونيا دحر 10 عامت كاب افريقيا قدامي تخدكونيا كبلكا كله نحنا ناتشورال ريسورس بهال نغير يبلنا تنام افريقيا ناتشورال ريسورس دلون عدتات كاس كم زيلنا يفكر مودما ابكينات نهالنا ابكينات ندحر لها ንምሳሌ ሓደ ናይ ኢኮኖሚክ ስታይል ብሎ ኤክስፖርት ክትገብር ኣለካ ዓዳኻ ክትከፍል ዓዲ ክትምዕብል እንድሕር ዳ ኮይና ቢዝነሱን ኣዝዩ ወራን ክገብር እንድሕር ዳ ኮይኑ ኤክስፖርት ክትገብር ክትክእል ኣለካ ኣብ ኢትዮጵያ ቡን ኤክስፖርት ክትገብር ኣይትኽእልኒ ኢኻ ምክንያቱ ኦሮሚያ ክልል ጠቕላላ ኩናት እዩ ዘሎ ኣብ ትግራይ ወላ እዚ ሕሞራ ዲኻ ገለ ትብሎ ሰሊጥን ጋልእን ከምቲ ናይ ቀደም ፕሮሰስ ጌርካ ኤክስፖርት ንምግባር ኣሸጋሪ ኩናት መዓስ ይጅመር معس ودا نفلطو ነገር የለ ምናልባት
تناب أبدي سابان أكبابي عن زلوات تناي عمبابا مهرتي نساتن كجبر خيلي كعوض أجن ورقي من الوقت ناي تجري كم زتري وزل خناي تجري بوليتيكاون حنفش في سلازاتو نسو مس إمارات زلوا وركبون ورقي أقداس سلازونه نعو أبرتي عسر حلو اللمبر كلمة لوتي إثيوبيا إكسبورت جورم زنبرت ريسورس درجة almost كاب 5% نلعني كنيسومي يبلنا ولا حد إكسبورت من حدا يتجبر كوينكا ولا حنتي إلا دار إمبورت مور تجبر كوينكا تعبيلو مينس هوني إلا تم دقفتو زي كري ويدلني ناي ناتو أبارلاما خيدو زتزاربو إيكونومي متملكتيلو بزح جزء تزاربو نجرالو أستوعلو بزعبا إمبورت إثيوبيا كندي مليونيا إمبورت جيرا أبز حلف عمت نحريل كا زفولت أو قطريبو كزاربو اللون هيدليني مغنياتو simple calculation يجي نحر إكسبورت خا وحيدو إمبورت خا نحر وزيحو زي إيكونوميكس 101 والحمتي معبالة زبها النجاريلا هاجر ناود كاتيات قيد كاو ترفت 10% زولو تناي ناتاتنا عالسي مثلني نسو تفكلي أب مالت كم زحج نريو زلنا عن النسخة نقالة سلون سوشيال ميديا عبي إمباكت سلزولو بنا حانت هاجر بوليتيكا أبناي إثيوبيا بوليتيكا بلسقنا مليونس أني بليونس ولا جنزباوت يوم نحنا بقولنا عن النقالس سبات أتوقع بنا يكون يوم سو أبناي إثيوبيا بوليتيكا أب سوشيال ميديا نوعلو تسعيرهم أب إثيوبيا بفلا يا بدي سابا كم زناي قدم بحوحات زمن زنبره الحمد لله كاخت الزارب كت سلاماو سلف وقت قبر يفكرني زو اونلي اب إثيوبيا سلاماو سلف وقت قبر لا تخل تግራይ ጥራሕ زو اونلي كلل اب إثيوبيا نسراويتكا توم سراويت حتوتاتهم زلعلولا كلل تግራይ ጥራሕ ካው ተረፈ اب إثيوبيا كمزي አይፍቀደኒ ግን it's a matter of time ሓደ ማዓልቲ حزب مريرو سلام او سلف موصو ايترفني سو حنت هاجر اوج اندهلو تمعبل يا زبل اتحساسب الله ونسو كمزي ابالي واشا تزارب وزرا خاي نسو جن حسوتي سو مور እንዳወደቀ بكل ነገር زخيد زلو اب حزبي ولا حنت تقبالነት زبال ነገር يبلون ابي احمد او ኢትዮጵያ ታሪክ ምናልባት ፍቱ መራሒ እዩ ኢለ ስግምት አነ ፍላይ ብናቴ ዕድመ ዝረአኹ መጀመሪያ ክመጽኸሉ ሕጂ 100% ተገልቢጡ ብሙሉ ህዝቢ ኢትዮጵያ ጸሊእዎ ዝሪኦ ዘይብሉ መራሒ ኮይኑ ፍራስትሬሽን ኮይኑ እዩ ነታ ጸላዓ ዓዲ ዝመርሕ ዘሎና I think ተናጃዋር ፐርሰንቴጁን ትክክል yes try ታዩ እንታይ ይራየና ኣነ so far ንሪኦ ዘለና ሰብ እዚ ብዙሕ ሓደገኛ መንገዲ እናኸደ ከሎ ግን ከትሕንዎ ዝፍትኑ ብዙሓት ኣለው ክንምንታይ ተኽእሎ ኣለዎ ሕጂውን ክጓየዩሉ ማለት ኣብ ኢትዮጵያ ብዙሕ ዓይነት መራሕቲ ተራእዮም እዮም ኣብ ግዜ ውጥቀቶም ድማ መብዛሕቲ ግዜ ናይ ወፃተኛታት ደገፍ ይጎድሎም ኣሎ ኣብ ይጎድሎም እዩ መብዛሕቲ ግዜ ሞት ናቶም እውን ምስ ናይ ወፃኢ ሓይልታት እውን ዝተሓሓዝ እዩ ምክንያቱ ፉሊ ሰፖርት ናይ ወፃኢ ነይርካ ንሱ እናጎደለ ምስ ከደ ኣብ ግዜ ኢህኣደግ እኳ ካብ ናብኡ ድሓኒ ነይሩ ምክንያቱ ናይ ኢህኣደግ ብውሽጡ ዝመፀ ፍንቀላ ወላ እውን እቲ ፖለቲካዊ ፓወር ድሕሪ መለስ ብዙሕ ክንዛረበሉ ንኽእል ኢና ቁጠባ ናይ ኢትዮጵያ እውን ቱ ሳም ኤክስተንት ወዲቑ ይነበረን ከምዚ ናይ ሕጂ ሽዑ ኢህኣደግ ክወድቕ ከሎሲ ናይ ቁጠባ ቀውሲ ኩሉ ነገራት ከምዚ ናይ ኣቢ ኮይኑ ይፈልጥን እዩ ኣቢሲ ብብዙሕ መለክዒታት ዝፈልጥዎ ሰባት ሃገር ኣብ ሓደጋ ከም ዘላ እዮም ዝነግርዎ ግን ንሱ ስቲል ኣብታ ዘላቶ ኩነታት ፅቡቅ ከም ዘላ እዩ ዝርድኦ ዘሎ ስለዚ ናይ መወዳእታ ኣብዛ ርእስቲያ ብዓይኒ ቁጠባ what exactly needs to happen ቅድሚ ኣቢ እቲ ህዝቢ ሓፊሉ ክወዘምፃእ እንታይ ትሪገር ክገብሮ ይኽእል ነቲ ህዝቢ ትብል ናይ መወዳእታ ርእሲ ባጌርና ንሓልፈ ኢና ምክንያቱ ፀቕጢ ዘሎ ናይቲ ቁጠባ ብኩሉ መንገዲ ንሪኦ ኣለና ኣብ ትግራይ ዘሎ ኩነታት ንሪኦ ኣለና ኣብ ኣምሓራ ዘሎ ኣብ ኦሮምያ ኣብ ኣዲስ ኣበባ ንባዕሉ እቲ መናብሮ ወላቶም ሚድል ኢንካም ፅቡቅ ስራሕ ኣለና ትካላት ኣለና ዝብሉ ዝነበሩ ብሰንኪ ግብሪ ገሊኦም ብሰንኪ ገለ ካብቲ ትካላቶም ዓፅዮም ሎሚ ጥራይ ቪድዮ 2-3 መንእሰያት ዓቕልና ፀይብና ብምንታይ ክንመውት ገመድ ደሒሸና ወላ ኳሬንቱ ደሒሸና ኢልና ከነማርፅ ንውዕል ኣለና ኢላ ሓንቲ ጓል ፍላይ ኣላ ለንቀነ ቫይራል ኮይና ዘላ ከምኡ እናበለት ትዛርብ ነይራ ክልተ ትካላት ነይርዋ ክልቲኡ ዓፅየ ግብሪ ስለዘይከኣልክዎ ኣምላኽ መስገን ሕጂ ተዓፅዩ ከማን ዕረፍቲ ረኺበ እናበለት ትዛረብ ማለት እዩ ሕጂ እንታይ ከጋጥም ኣሎ እዚያ
50% ናይ ተቁጠባት በሃል ዘላ ከተጋጥም ቅድሚ ዝሓለፈት ትዝክሮ እንድሕር ኮይንካ ሓካይም ፕሮቴስት ገይሮም ነይሮም ካልኣይ ግዜ ክምለሱ እዮም በሃል ኣሎ ናይ መምሃራን ፅንፅንታታት ኣሎ ብሓፈሻ እቲ መነባብሮ ድማ ክትሪኦ ከለካ ከቢድ ከም ዘሎ ሲ ሮኬት ሳይንስ ኣይኮነን ምክንያቱ እቲ ምንሃር ናይ ዋጋታት ጥራይ ክትሪኦ ከለካ ንተራ ደሞዝተኛ ከቢድ ክኾን ከም ዝኽእል መንግስቲ ድማ ብጀካ መብፃዓ ናይ ሓሶት ዝኾነ ይኹን ጭቡጥ ዝኾነ ነገር ክገብር ኣይ ዋጋ ክቋዓፀር ነዳዲ ክቋዓፀር ገለ ክገብር ጭቡጥ ዝኾነ ስጉምቲ ክገብር ይረአ የለን ወይ እውን ደሞዝ ክውስኽ ድዩ ገለ ክገብር ድማ ይረአ የለን እንታይ እዩ እቲ ነቲ ህዝቢ ንምልዓዓል ክገብሮ ክደፍኦ ዝኽእል ንኣብነት ኣብ ምንታይ ነጥቢ ክለዓል ክእል ምክንያቱ ፈሪሁ ስለ ዘሎ እውን ብዙሕ ሜጀርስ ይገብር ከም ዘሎ ሚድያ ክራክዳውን ዶቸ ቬለ ለንቀና ዓፂዋ ኣሎ ይበሃል ኣሎ ካልኦት ሚድያታት ድማ ኣብ ዩቱብ ኣብ ደገ ከይዱ እውን ዩቱባት ብዙሕ ሽግር ከም ዝፈጥር ዘሎ ሰማዕ ኣለኹ ስለዚ ንሱ ይጓየሉ ነታ ፓወር ንክዕቅባ ዋላ እቲ ምዕራባዊ ዓለም እውን ካይንድ ኦፍ ርዩ ከም ዘይረኣየ ከፅቅጥ ፍትና ኣሎ ኣብቲ ናቲ ጉዳይ ክኸውን ከሎ ስለዚ ኣይነይቲ ንገመልሲ እታ ናይ መወዳእታ ቃንጫ ሕቁ ትሰብሮ ይብል ማለት ክትፅዕኖ ፀነካ እታ ናይ መወዳእታ ሓንቲ ቃንጫ ሕቁ ክሰብሮ ትኽእል ዝበሃል እንታይ ክትከውን ትኽእል ንኣብይ ኣሕመድ እታ ናይ መወዳእታ ፈተና ክትኮነ ትኽእል ኣብዚ ሕጂ ዘለና መድረኽ I think በኣ ክንጅምር ሞ ናብተን ጠቐስካየን እውን ክንከይድ ኢና ናተይ ኤክስፔክቴሽን ህዝቢ ኢትዮጵያ ሆይሉ ዝወፃሉ ኣብዛ ትመፅእ ዘላ ወርሒ ጉንበት እዩ ወርሒ ጉንበት ኣብ ኢትዮጵያ ምርጫ ክግበር እዩ እቲ ምርጫ ናይ ሓሶቲ ናይ ገሌ ካልእ እሱ ገዲፍና ህዝቢ ኢትዮጵያ ዝለመዶ ነገር ኣሎ ብፍላይ ህዝቢ ኣዲስ ኣበባ ኤቭሪ 5 years ጉንበት ክመፅእ ከሎ ምርጫ ናይ ሓሶቲ ናይ ሓቂ ብዘይገድስ ግን ለሚድዎ እዩ እዚ ብፍርሒ ተዋሒጡ ዘሎ ብፍላይ ህዝቢ ኣዲስ ኣበባ ከምዚ ናይ ቀደሙ ሰላማዊ ሰልፊ ክወፅእ ከብል እንኳ ተዘይከኣለ ምናልባት እዛ ወርሒ ጉንበት ትመፅእ ዘላ ምርጫ ሰዓታ ትሪገር ፖይንት ንዓይ ኮይና ትስምዓኒ ሽዑ ህዝቢ ምርጫ ክመርፅ ክምዝገብ እዩ ከምዘይምረፅ ፈልጦ እዩ ወዲ በሻሻ 99.9 ሚእታዊ ህዝቢ ኢትዮጵያ ከምዘይመርፁ ኣፀቢቑ ፈልጥ ይሱ ትማሊ ድዩ ትማሊ የምርጫ ቀስቀሳ ናይቶም ፖለቲካዊ ፓርቲታት ዝበሃሉ ዝኾነ ክስታይ ቪድዮ ነገር ርአ ነይረ ኦልሞስት ዳርጋ ጀማሚሮም ኣለዉ ምናልባት ክሳብ ወርሒ ጉንበት እታ ምርጫ ክሳብ ትመፅእ ባዕሉ ኩናት እንደዘይከፊቱ እታ ኩናት ክኸፍታ ዝኽእል ድማ ኣብ ልዕሊ ኤርትራ ተዘይኮኑ ኣብ ልዕሊ ሕወሓት ኩናት ክኸፍታ ኣይክእልኒ ምክንያቱ ሓደ ኢንተርናሽናል መልክዕ ክትሕዞ ክኽእል ኣለዎ ካልኣይ እቲ ናይ ዓሰብ ዝበሃል ናይ ወደብ ዝበሃል ነገር ኣሎ ነታ ምርጫ ጠጠው ንምባል ምናልባት ቅድሚ ወርሒ ጉንበት ብዓፋር ውግእ ክጅምር ይኽእል እዩ ውግእ ክብል ከለኹ ግን ምስ ሰራዊት ኤርትራ ክዋጋእ ከምዘይክእል ፈልጦ እዩ ግን ከምዚ መጠቀኒ ነቲ ናይ ምርጫ ወይ ድማ መዐንቀፍ ናይቲ ምርጫ ንምግባር ብዓፋር ኩናት ምጅማሩ ኣይተርፍን እዩ ምናልባት እዚኣ ከይገበራ እታ ምርጫ እንድሕር ኣትያ ኮይና ህዝቢ ኢትዮጵያ ከምዘይመርፆ ፍሉጥ እዩ ህዝቢ ኣዲስ ኣበባ ከምዘይመርፆ ፍሉጥ እዩ ኣብ ኩሉ ቦታታት ናይ ኢትዮጵያ ምናልባት ኩናት ስለ ዘለውን ምርጫ ኣይግበርን ይኽብል ይኽእል እዩ እዚ ብኢንተርናሽናል ሃገራት ወይ በቶም ዓለም ለኸ መንግስታት ዝበሃሉ ብኣቶም ድማ ተፅዕኖ ናይ ዲፕሎማሲ ተፅዕኖ ከም ዝመፆ ፈልጥ እዩ ኣነ ናተይ ተስፋ ንሳ እያ በቃ ዘላ ሽዑ ምርጫ እንተገይሩ ድማ ከጭርብ እንድሕር ሓሲቡ ድማ ብፍላይ ህዝቢ ኣዲስ ኣበባ ሰላማዊ ሰልፊ ናይ ምውፃእ ቻንስ ክህልዎ ክእል እዩ ብኡ ገይሩ እቲ ዓቂርዎ ዝፀንሐ ንዓመታት እንታይ ኢና ክንብሎ ብሶት ኣይደሎ ብትግርኛ እንታይ ከም ንብሎ ንሱ ንምውፃእ ኢሉ ከምዚ ናይ ምርጫ 97 ብናትና ኣቆፃፅራ 2005 ብናይ ፈረንጂ ቅንጅት ዝነበረ ምርጫ ሰላማዊ ሰልፊ ዝወፀ ህዝቢ ኣዲስ ኣበባ ምናልባት ሽዑ ክወፅእ እዩ ንሳ እታ ናተይ ሓንቲ ደላ ብኢኮኖሚ ከምቲ ዝበልኩኻ እቲ ኢኮኖሚ ንባዕሉ ጥዋዕዋዕ ስለ ዘበሎ ንዕኡ ንምክሕሓዝ ተባሂሉ ኣብ ልዕሊ ህዝቢ ኢትዮጵያ ብዙሓት ናይ ታክስ ሲስተም እቲ እዩ ኣብ ታሪክ ኢትዮጵያ ሰሚዕናዮ ዘይንፈልጥ የጣራ ግብር ዝበሃል ኣሎ እዚ ናይ ዚንጎ ነቲ ገዛኻ መሸፈኒ ዝሰራሕካዮ ቦሎፎንን ዚንጎ ንዕኡ ግብሩ ትኸፍለሉ እያ ብዙሕ ዓይነት ናይ ታክስ ክስታይ የእቲ እዩ እቶም ሕጂ ስራሕ ስኢኖም ከምዚ ኮይና ዝብሉካ ዘለው ንሱ እዩ ኣብ ሶሻል ሚድያ ተኸይድካ ከምኡ ክንደይ ዩቱባትን ክንደይ ፌስቡካትን ምዕፃው ኖርማል ኮይኑ
ካብ ዝገርም ነገር ካብኣቶም ሓደ ኣነ ፌስቡክ ከመይ ከም ዝሰርሕ ኣነ ንስኻ ንፈልጦ ኢና ዩቲዩብ ከመይ ከም ዝሰርሕ ንፈልጦ ኢና ቅድሚ 3 ዓመት 4 ዓመት ዝፀሓፍኩን ዝሰራሕክዎን ፕሮግራም ተደልዩ እዩ ሪፖርት ዝግበር ናተይ ፌስቡክ ሕጂ ስቂለ ክስታይ ዘብሎ ዘለኹ እምበር ኣክቲቭ ኣይኮነ ኣብ ሶሻል ሚድያ ድማ ከም ተቀዲመ ዝበልኩ ተሳዒሩ ስለ ዝኾነ ነቶም ንዕኡ ኣንፃሩ ዝኸዱ ብምሉኦም ኣብ ምዕፃው ብፍላይ ስፔሻሊ ምርጫ መፅውን ስለ ዘሎ ኩናት እንድሕር ከፊቱ ብሶሻል ሚድያ ከም ዝሰዓር ስለ ዝፈልጥ ኣብ ሶሻል ሚድያ ዝወስዶ ስጉምትታት ኣሎ ኣብ ኢትዮጵያ ትሪገር ፖይንት ለውጥ ከተምፅያ ዝብላ እንታይ ናት ከተሓትያ ናትናየል ፌስቡክ ወላ ዩቲዩብ ፌስቡክ ኦልሬዲ ከም ቀረመይ ክፅሕፍ ከብል ኣይክእልኒ ኣለው ቃላት ክመረፅ ክኽእል ኣለኒ ስፔሻሊ ናይ ኤርትራ ዝምልከት በአምሓርኛ ዝፅሕፎም ነገራት ዳርጋ ኩሎም ተደምሲሶም እዚ ዩቲዩብ ኮሚ ዩቲዩብ ናተይ 3 ግዜ ሪፖርት ተገይሩሎ ሓንቲ ልዒሎም ኣለው ክልተ ተሪፈን ኣለዋ ማለት እዩ ዓብዱላይ ምሳዓሲ ክዓፅውካን ከኽፍትካን ይኽእሉ እዮም እሱ ሽግር የብሉን ሎሚ ተዓፂኻ ፅባሕ ክትከፍል ትኽእል ኢኻ ግን ሓደ ክንዲ ገለ መንግስቲ ትብሎ ንዓኻ ኣብ ሶሻል ሚድያ እንታይ ተዛሪብካ እንታይ ፅሒፍካ ኢሉ ዝቆፃፀረካ እንድሕር ኮይኑ ዝገርም እዩ እዚ ዝገብር ዘሎ ብፍላይ ቶም ሪፖርት ዝገበሩና ክንሪኦም ከለና ናይ ጻድቃንን ናይ ጌታቸው ረዳን ደገፍቲ እዮም እዚኣቶም ማለት ድማ ብልፅግና ከም ፓርቲ ማለት እዩ ናባኻትኩምን ክመፁ እዮም ናባና ጥራሕ ኣይኮነን ሕጂ ታርጌቶም ኢትዮጵያውያን እዮም ድሓር ፅኒሕ ኢሎም ናብቶም ናይ ኤርትራ ሚድያታት ክመፁ እዮም እዚ ቅድሚ ሕጂ ዝተጠቐምካሎም ቪድዮታት ገለ እንድሕር ኣለው ንድሕሪት ተመሊሶም ኤግዛክትሊ ቅድሚ 2 ዓመት ዝፀሓፍካዮ ዝሰራሕካዮ ቅድሚ 3 ዓመት ቅድሚ 6 ወርሒ እዚ ኦልሬዲ ተዳልየሙሉ እዮም ስኻትኩምን በዚ ገጣሚ እዚ ተዳለውሉ ምናልባት ካልእ ባካ እውን ናይ ግድን ከድልየካ እዩ ኣነ ኦልሬዲ ከፊተ ዳርጋ 700 ገለ በፂሓ ኣላ ፅቡቅ እዩ ስለዚ ብሚድያ እውን ስኻትኩምን ኩልኻትኩም ነዚ ተዳለውሉ እዮም መዓስ ይዓፅኻ ትፈልጦ ነገር የለን እታ ኩናት ምስ ጀመረት ወይ ድማ ኣብ ኢትዮጵያ ህዝቢ ዓመፅ ምስ ጀመረ ነዚአን ነገራት ተዳልየሙለን ስለ ዘለው ክፍፅምዎን እዩ ግብሪ ከምኡ እዩ ኣነ ምናልባት ኣብ ናይ ሕወሓት ግዜ ኣከራይና ተከራይ ግብር ዝበሃል ኣትዩ ነይሩ which is እሱ ኖርማሊ ኣብዚ ንሕና ነብረሉ ዓዲ እውን ኣሎ እዩ ብልፅግና ካብ ዝመፅእ ግን የጠራ ግብር የምናምን ናይ ኩሉ እዩ ስለዚ እዚ እዩ ኣብ ትግራይ ኣብ ክልል ኣምሓራ ዝግበር ኩናት ምናልባት ብርሃኑ ጁላ ቅድሚ ዓመትን ገለን ንፋኖ ደምሲስናዮም ኢና ተባሃለ ድማ ነቲ ካብ IMF ይኹን ካብ ወርልድ ባንክ ካብ ኩሉ ተለቅሖ ገንዘብ ምኽፋል ምስ ዓበዮ ክኸፍል ዘይከኣልኩ ድማ ሕወሓት በዚ ወግኡን ኣለው ፋኖ በዚ ወግኡን ኣለው ቶም ኦነግ ሸኔ ዝበሃሉ ድማ በዚ ወግኡን ስለ ዘለው ዕዳ ክኸፈል ኣይክእልኒ ኢሉ ዕድኡ ከይከፈለ እንደገና ካልእ ልቃሕ ክሓትት ከሎ መጀመርያ ዕዳኻ ክፈል ተባሂሉ ነታ ዓድኡ እቲ ኣን ክኸፍል ኣብ ክልል ኣምሓራ ምስ ፋኖ ተዋጊኤ ኢሉ ፋኖ ፀራሪግናዮም ኣለና ተባሂሉ ምክንያቱ IMF ይኹን ወርልድ ባንክ ሓንቲ ዓዲ ሰላም እንድሕር ዘይኮና ዕዳኣ ክትከፍል ከም ዘይትኽእል ፈልጡ እዩ አንለስ ናይ አይዲዮሎጂ ክስታይ ኮይኑ ከምዚ ናይ ቀደም ናይ ራሽያን ናይ ኣሜሪካን ኮሙኒዝም ንምጥፋእን ንምጥጣዕን ተባሂሉ ገንዘብ ከም ድልያ መግብቱ ነይሮም ከምኡ እንተዘይኮይኑ ኣብ በዓል IMF ከምኡ ዓይነት ክስታይ የለን እሞ እዚታት ንምግባር ኩሉ ነገራት ፈቲኑ እዩ ኣይከኣለን ከምዚ ትሪኦ ዘለኻ ኣይ ሆፕ መሊስያ ኾኒ ያ ብጣዕሚ ፅቡቅ ጌርካ መሊስካ ሕጂ ናብ ዞባና ብፍላይ ናብ ኤርትራ ክመፅእ ምክንያቱ ቀዲ ኦዲየንስ ናትና እውን ነቲ ጉዳይ እቲ ዝያዳ ብቐረባ ዝከታተሎን ክፈልጦ ዝደሊ እንተኾነ ኣብይ ኣሕመድ ብዛዕባ ጉዳይ ናይ ኤርትራ every day to day ታዲት ክገብር መናወራ ክገብር ከም ንቡር ኢና ጌርና ሪና ዘለና ሎሚ ድማ ምናልባት ንመኽፈቲ ክኾነና እውን በቲ ንሳቶም ዝበልዎ እንተጀመርና ሓንታ ይብለናን እዩ በዚ እስከ ክንጅምር ለይተይሱ ዘሎ በቲ ኩነታት give me a second ንስኻ ዝያዳ ነቲ ነገር እውን ብቐረባ ስለትከታተሉ ዘለኻ እንታይ እዩ ዝደሊ ዘሎ ዝሰብኣይ ናበይ ገፁ ክኸይድ ስለ ዝደለየ ክንዲዚ ጠራራዕ ዝብሉ ዘሎ እስከ ክንሪኢ ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ በበኩላቸው ኢትዮጵያ ሰላም ልማትና የባህር በር ያስፈልጋታል የአገር ማንሰራራት ምልክት የሆኑ የልማት ተግባሮች እንዲሳኩ ለታገላችሁ
መላው ሰራዊታችን ኢትዮጵያ ታላቅ ክብርና ምስጋና ታቀርብላቸዋለች። ሶስት ነገሮች ያስፈልጋታል። አንደኛ ሰላም፣ አንደኛ ሰላም፣ ሁለተኛ ልማት ያስፈልጋታል። ኢትዮጵያ ሶስት ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። 30 ዓመት ተኝተናል፣ አሁን ነቅተናል። ጥያቄያችንን እንቀጥላለን። ሰላምም ልማትም ባህር በርም እናሳካለን። 118ኛው የሰራዊት ከምዛ ትሪዮ ዘለኻዩ ኤክስፕሊሲት ዝኾነ ዘረባዩ ዝዛረብ ዘሎ ሰላምን ምዕባለን ማንም ሃገር ዝምነዩ ኣብ ትሕቲ ዓዱ ክሳብ ዝኾነ ድማ ብዙሕ ክንዛረብ ኣይንኽእል ኢና። ጉዳይ ናይ ኣፍ ደገ ባሕሪ ካልእ እውን ኣሎ ክውስኸልካ ፅንሕ ኢሉ ግን ንሱ ዝያዳ እቲ ኩነታት ብግልፂ እዩ ቅድሚ 30 ዓመት ኣቢልና ን30 ዓመት ደቂስና ፀኒሕና ግድን እዩ ዘድልየና ከነማልሶ ኣለና ንዑ ዝኸውን ሓይሊ ባሕርና ሓይሊ ብሳይበርና ብኣየርና ተዳሊና ኣለና ገለታት ዝብል ብዙሕ ዘረባ እዩ ዝዛረብ። ከመይ ትሪዮ ኣለኻ? እንታይ ማለቶም እዩ? እንታይ ከይመስል መደቦም? እዚ ብሓደ ወገን ብርሃኑ ጁላ ከምኡ ኢሉ ምዝራቡ ክምስገን ኣለዎ። ንምንታይ ይመስለካ? በቃ እዞም ሰባት እዚኦም እዛ ስልጣን እዚኣ ፅባሕ ድሕሪ ፅባሕ ክሕደጉ እዮም። ድሕሪ 50 ዓመት ድሕሪ 30 ዓመት ድሕሪ 100 ዓመት ናብ ስልጣን እንድሕር መፅኦም እዛ ዘረባ እዚኣ እቶም ናይ ሽዑ ስልጣን ዝሕዙ መራሕቲ ክደግምዋ እዮም። ስለዚ ሓደ ስፔሻሊ ንኤርትራውያን ዓብይ መተሲ ብናይ ትግራይ ትዝሕዝነካ ነገር ግን ሕጂ እቶም ቀደም ናይ ትግራይ ሃፄታት ዝነበሩ ብላባ ራእሲ ኣሉላ ኣባነጋ ይኹን ወላ በዓል ሃፄ ዮሃንስ ካልኦት ሕጂ ሰው ኢደ እቲ ናይ ኢትዮጵያ ፖለቲካ ስፔሻሊ ክሳብ ሕጂ ዝመፀ ክሪኦ ከለኹ እዞም ሰባት እዚኦም እቶም ናትና መራሕቲ ሃፄ ዮሃንስ ኢና ንብሎም ኣሉላ ኣባነጋ ኢና ንብሎም ኢንክሉዲንግ ቲፒኤልኤፍ ከም ውድብ ንባዕሉ ፖለቲከኛታት ናይ ኢትዮጵያ ፅባሕ ወደብ ንምርካብ ትግራይን ኤርትራን ናይ እንዳ ኩናት ከም ዝገብርዋ ከመይ ኢሉ ዘይተረድኦም ኢለ ንነብሲ ሓደ ግዜ ሓተ ምናልባት ምስ ሓደ 2-3 ሰባት ዕሊልና ከምኡ ኢና ከምኡ ሶ ሓደ እቲ ናይ ኢትዮጵያ ኢንተርናል ክራይሲስ ከምኡ ከብሎም ክኢሉ እቲ ሜይን መልእኽቲ ብዚ እቲ ሕጂ ኣብ ኢትዮጵያ ዘሎ መንግስቲ ተለኣኺ ፈተኻ ፀላኻ ውዕል ፕሪቶሪያ ቅድሚ ምፍራሙ ኣብ ሴሸልስ ከይዶም ምስ ጀነራል ታደሰ ወረደን ምስ ጻድቃንን ኣብ ዝገበርዎ ምይይጥ ኣኼባ ድሕሪ ሕጂ ናይ ኩናት ትግራይ ንግደፎም ናብ ኤርትራ ንኺዶም ኢሎም ሶ ኣብ መጀመርያ ሕልሚ ነይሮም ምናልባት ኣነ እውን ኢትዮጵያ ማላለስ ስለ ዝነበርኩ ንዶክተር አብርሃም ረኽቦውን ስለ ዝነበርኩ አይ ቲንክ ታ መበል ካልአይቲ ግዜ ናብ ኢትዮጵያ ዝኸድኩላ ይመስለኒ ኮፍ ኢልና ኣብቲ መከላከያ ሚኒስትር ኦፊስ ክንዕልል ከለና ሕወሓትን ሻዕብያን ነንባዕሎም ተዘይጣፊኦም ክነብሩ ይክእሉ እዮም ኢሉኒ እንታይ ማለት እዩ እዚ ሕጂ ሻዕብያ ንሕወሓት ከጥፍእ ደሊ ኣሎ ፅባሕ ሕወሓት ድማ ንሻዕብያ ከጥፍእ ምሳና ኮይኑ ክቃለስ እዩ እዚ ዓይነቱ መልእኽቲ ይሕሊፍለይ እዚ ኦኬ ከምኡ እንድሕር ኮይኑ ገና ኣብ ትግራይ ኣብ መሬት ትግራይ ኣብ መሬት ኤርትራን ኩናት ክለዓል ማለት ኢለ ሶ ኢለ ውሒጠ ያወፅ ማለት እዩ ሶ ሕልሞም ከምኡ ነይሩ እንዳበልፅግና ንሕና ኢና ዘይተረዳእናዮም ንሕና ኢና ዘይፈለጥናዮም ነርና ማለት ብወገን ኤርትራ እቶም ሓለፍቲ እንታይ ይግበር እንታይ የብል ፈልጡ ወይ ምስናቶም ስራሕ ግን ንሕና ከም ሓደ ከም ሲቲዝን ሱኢልካ ክስታይ ክተብሎ ከለካ እዚኦም ተሓቢኡ መምፅም ካልእ ዓላማ እዩ ነይሮም በዓል እዚ ምርኮኛታት እዮም ቶማው ዘለዎ ብምሎም ሙሩኻት እዮም ቶም ኣብቲ ባሌ ዋሻ ዝረኣኻዮም በዓል ኣባዱላ ኣብ ናቕፋ ክንደይ ዓመት 7 ዓመት 8 ዓመት ጉድጓድ ዝኩዕት ዝነበረ ሰብ ሶ ከም ናተይ ርዲኢት ኩሉ ትግራዋይ እውን ክርድኦ ዘሎ ፈተና ፀላና እዞም ሰባት እዚኦም ሎሚ ፅባሕ ድሕሪ ፅባሕ ኣብ ስልጣን እንድሕር መፅኦም ወደብ ባሕሪ ክደልዩ መሬት ትግራይን ኤርትራን እንዳኩናት ክገብሩ እዮም ሶ ሃይለ ስላሴ ንኤርትራ ጎቢጥዋ መሬት ትግራይን መሬት ኤርትራን እንዳኩናት ኮይኑ ደርጊ ብኡ ገይሩ ቀፂሉ ደሰይ ከምኡ እዩ ምናልባት እፎይታ ዝረኸብናላ ንሕና ከም ተጋሩ ኣብ ትግራይ ድሕሪ ደርጊ ተደምሲሱ ዝነበረ 7 ዓመት ሶ ንዓይ ኖርማሊ ግን ትሕቡ ኣጀንዳኦም እዚ ምዃኑ ሕዘን ኣነ
بدحريو ناب كينات نأتو هينون أي سمعنا نير بقى دحر حجيب سلام كنا برينا أوكي لو تمتين له بزح دم فساسي لن صبوا إلنا تقابلنا جن كلهم كوميو حجي أنا كوميو تردي فاينالي بقى زياتهم دقم صراحة سلطان انت حيزمون كم زي أخام بال ندحري تايبو كلاي تسمرت حدنة الناي تجراين نا إيرتران سلازوفرهم توشتاوي بوليتيكاوي إيكونومياوي قوستاتهم كم زلوا هينو مال سو منغستات دما كل غزي بكل ነገር ከወርቁ ሁሉ ኩናት ከመፍትሄም ዝወስድዎ ስለዚ በዓል ብርሃኑ ጁላ እቲ ኣብ ኢትዮጵያ ኣጋጢሞም ዘሎ ኩሉ ዓይነት ውድቀት ብኩናቶም ከካሓስዎ ስለዚ አንጻር ኤርትራ ናይ ግድም ኩናት ከላዕልዮም ፍሉጥ ኣብ ትግራይ ወገነይ ወላ ንሕወሓት ንደግፍ ዳእምበር ሓደ ግዜ ኣብ እዋኑ ክውስንዎ ዝግብኦም ውሳነታት ዲምውሳኖም ብጣዕሚ ዝሕረቐኒ ካብዚ ሕጂ ዘሎ ንላዕሊ ዕድል የብሎም مو كندي فتوتي رخيبهم كله بدحريت بقدمي ولا حنت خصاي زي بقولهم نهالو لمنتاي أزكت أبيلهم هالو عيفلت من الوقت ناتاتهم ناي ميليتري استراتيجي هلوهم تسراويتنا إثيوبيا خداهم دي زلوا أي ردأن 0-0 جن جزء بزو صدو قطري بزوح نجاري ها تخسر so زلنا أبدياجن ناتنا المساء الله جيب كبراتي ترجع أفدق بحري اللي نايو أفدق بحري بحيلك نوسدنا كابزو لست نويهم غيرهم why do they have to say this again and again أب نفسك فقاتامي دارجا كلت عمت أبصيرو مالو تيناي أجندة ناي بحري لو خابز مت إزي زرباتات زدما أب نفسك فقاتامي قال سم تايز بلالو نتي دومستيك أجندة زتوكا مولو يو مخنياتو نتي متن نايتا أفدق بحر زبل أجندة زرسنة بو متن حنت زربالا أبزي إنجنير يلقال زبالا لأن كان كزروا غنية مالو تا تتبلات أنا كام سنة أبراهام زبالا أساسريا نبي أحمد استراتيجي سيمبلي نيرو تا استراتيجي دمان تهتبل نمحرو حسب كم سألكم يلقاكتو منو مالكا حضور حمامنا حسب اللوم سلازي كما يلون عمحرا أبقولنا كتيو فانو دما كنتسأليو سلازي نفانو بحيل ملاي كبيت كونا يكونن نتجارو نهوحات مالتيو نشعبيا قيمتا سلازلوهم نشعبيا خدم سيسيان دحريلي أبقولنا يكسلو فيهم مغنياتو ساتومون قيمتا سلازلوهم أبقولنا يكونيهم ولا هريميهم ينبر مسايكوينهم ناب شعبيا نمزمات كخديهم نام حرود أوروما دما زيادة تعدلكم نتناي كوش إمباير كتقبرون إثيوبيا حمدليتكم كتقبروا نتوم كلتا دما أبا أجندا إتيهم سلازلوه عشاء تمثيل كادر على مودالو مسايكوينكم تراي كيديلو نسلستيهم كم زجيرتهم كانوا تبقى كلش من دعاتو يكونون نزيا جاي مزياجن كلنا فليتنا يلو بفلايت بالسمين زلو حزبي فليت والو يلو هو حتن اسكا مش شعبي انت زي سرحه امونغ هو حتن امحران كغبرز فتن زنبر نبينو كنرينا ناتو ابو خيس لزغونكو اذا انا ايرترا زبلا زلو جايم جن برقص اب اثيوبيا تي ابزح اليت ناي امحرا زلو يتناي بحر زبل سلمنتاي مس ابي كسلفولو زي كل زلو وي ونزق اصال زدغاغم زلو نتوم غله زي تردهم كرد زفتن زلو يدمسل ويس محبرسب عالم مسيو قال نجر ايدون توتودي what is exactly the intention مغنياتو نابير تراز بلو زلو كون غيرنايو ناسنا ايرترا ملك تحطوكو قبرهم زدليو كم 30 عامات بجيجا زخلتي كتملسا سو وجن دير خوينك قبر زلو يقبر على مناوراتات سلام تايجن عصرت جزء كم زنا جبري زار مغنياتو بينات من يدللو سي نفسوس يفدع ديلن انتهت علامة علم ست سميها محرنيا يسمعون يميلا من دم ومزبلو زلوجن زي ناي حدا عبا في تشيف اوف ستاف ناي سراويت زار بزلو سي محبر سب على ونز كاتلي مستعج زلو مقات نايت كبابي امريكا يكون كالا علامات كل جزء غرب از كاتل وزلويو تمبريتشر لا علي وسخالو فورين بوليسي فورين افيرز هذا كابتن ناي كينات تنتنتي ناي كينات تنبحت زبلوم عبينا استابليشمنت ان امريكا ابز غربا ارتيكل اوف سيت كينات almost تبصحي زلو غداي نابلي زارم نيرو سلازي what is exactly the intention ابز 10 غزي بافهم زغعر زلو ግን አባይታ ድማ ብዙሕ ዝረዘ የለ ዶስ ናይ መወዳእታ ደረጃ በፂሖም ስለ ዘለዉ እስክንታይ መስለከናኻ ሓደ ፈተና ፀላእና ኣብ ኤርትራ ዘሎ ስርዓት ክቅይር ዘይደሊ ናይ ኣውሮፓን ናይ ኣሜሪካ መንግስቲ ብምሎም ዞም ዌስተርን ንብሎም ዓለም ዘመሓድሩ ንብሎም እዚኣ ኩላትና ክንሕዛ ክንክእል ኣለና በቃ ንሻዕብያ ንምቕያር ካብ ስልጣን ንምብራር
زيدلي نا أوروبا منجستن أمريكان ولا توم كالوتن مال بملو توم G8 زبالو بزكاتهم بعد تشاينا راشان قريفكا توم زوجحو أيرترا منجست غيروا دليو سو منجست يرترا خمي غير كاتو غيروي كزي نا منجست يرترا قبل ممصاها انتي تقبري زي كم صحاتكم بفلا يرتران فتيهم صليهم زيا تحزوها تقول له أيرترا سرعات كغيروا زدلي بزحاتهم معناته يرترا كم هاجر أب بحريخون أم مدريخون أب كل نجرات نايب على استراتيجيكاوي تعمي سلازل اللواي يا كم تفلتوا كلاتنا خم نفلتوا رما أو يرترا بحيل تجبروا نجرات دما يلا سو زي كم حدا غيرنا نحزه سو زي لما فتام بدحريت ود بشاشاخون نخالوت أجندة زهبو منجستات الله كواتهم حدا يونايت عرب إماراتي سو تناي ودا قداي ناي قدم نساتهم سلازل اليومي I think economy عالم نوعلو دحر توسن عمتات بنزين زي نتقاملو جزيون سلازمت بعلمتهم هاجرات عرب هونو كالوت زمت ناي عالم هافتين مقطصار ناي قدم تبحرين تنقدن سلازليومون نمدمساس وين مقطصار ناي قدم كدليمي سلازي زي أبجمت كنتو هون كلالنا سو تلو هون أي كالوت يمز فتشو مزلو ولا كوا إثيوبيا أبناء إيكونومي أبناء بوليتيكا محبراوي ودكت هالو دأمبر ويفار نحنا زي نريهم تم عبيت مرحة زردون جد تم عبيت منجستات بدحريزي خمزلو كلاتنا كنفلت كنكلالنا سو زين المتجوار نهزب إثيوبيا ما يقدم كتأمنا خد كلالك إثيوبيا بزي بحري زحلف إسران حموشان عمد صبوا إيكونومي نيروا صبوا منقصاص نيروا صبوا سلام نيروا بحر سلازي بلنا يكون عند خاطات كنا بحر عيزن كندي خاطات زغنا مع حكرات الله سوزي إن حزب إثيوبيا خأمنوا سلازلهم كم زين تايو إثيوبيا بحر حيزا خلا أبغزي درجنا إلى سلاسين زد خيات يعني را كتكتل إليه ويل أبغزي درجي نتي أبدأ بحرنا يرترح إذا تخلى سد خاطات دخلنا شعين ير زيادة يا بحاتي روز حجنا يسوعن شوعتن عامة مرت انتايو ناي درك أوان زبهال شعب بحر نيرنا كبهال كالي بجزء درك سلازة تاكلها مور دما بحرق حازت دما كميلا زحاشت إيكونومي نيروا دما رينا ينا سلازي نهزب إثيوبيا خمزي حاسوت النحر دقاقين كايو حق مسل زعينته زعبا ودب بوزيح مزولو من البات نزيوم طرح سلة كاتاتولو ميخامبر ناي سيداما دي ناي دوب هزبوش كل لما حداري مو زي ملكوتو أبوليتيكا إثيوبيا ولا حنت ترى زي ولو زوم دوب هزبوش نولو ساتهم كي تعرفوا أفت كل لهم كيدهم بفلاي أباي قد مستمرقة أباي تمرقو عند مو بحراتشن بحرنا خنا مرقينا ندابل يوم سوكو سو تي ممرحي بخستاي وريدو قبل علي ساب تحتي ببحر خزاره وخمزلون بقى حزب إثيوبيا اتنشنو سريعو بزعما بحر طرح خمزعلل كأمون وين مسوتون زلو سو زينين زمسلاني نمنتايم تدغاغمو زلو زبلكايو تنعقم ጉዳይ ቀሲና ክንሪኦ ንኽእል ኢና ግን ንምንታይ ደጋግሞ ዝበሃል ነገር ግን ናይ ኢትዮጵያ ናይ ኩሉ ቅልውላው ጥራሕ ዘይኮነስ እቲ ኣብ ኤርትራ ዘሎ መንግስቱን ክቕየር ስለ ዘለዎ ኣጀንዳ ባሕሪልካ ጥራሕ ተልዕል ትኽእል ብዛዕባ ባሕሪ ዝምልከት እንዲያውም ንሕና ከም ኢትዮጵያውያን ክነልዕሎ ዝግብአና ናይ ጅቡቲ ጉዳይ ነይሩ ናይ ኤርትራ ኣይኮነ ግን ጅቡቲ ኦልሬዲ ንባዕላ ኣብ መግዛእቲ ዘላ ዓዲ ስለ ዝኾነት ንጅቡቲ እንድሕር ተንኪፍካ ድማ ወይ ንፈረንሳይ ወይ ንራሻ ወይ ንቻይና ወይ ንካልኦት ዓድታት ምትንካፍ ወይ ንኣሜሪካ እውን ኢንክሉዲንግ ኣሜሪካ ማለት እዩ ምትንካፍ ስለ ዝኾነ ናብ ገጾም ክኸዱ ኣይደለዩን ግን ባይ ኔቸር ደንደንቲ ስለ ዝኾኑ እውን ፅልኢት እውን ስለ ዘለዎም ኢለ ኣነ ዝኣምን ሆፕ መሊስያ ኾነ يس مليسكا مملاس تنريو زلنا كونتات أبز غربا معلتات كاغم درانايو ني كل العفار كم حد أبي بوليتيكاوي من أربعة تادي نخنبلو ويس أجندة مسرحي زيادة نتكل العفار تتكيم كازقبر زلو بزح مناورا نرلنا where exactly is the intention أبو جمزي نخدري وزلو ناي بحر زبلو وزلو كنا منتاي seriously بزنا عفار من قدي سقوم تكوس يقولوا مهنياتو اتنا عفار أجندة نا رسنا بزخدو لزلو
نتي كل العفار ني كوينات كتقاملو خمس خلو زارة ኢትዮጵያ زي بفلاي زي ناي كل العفار نعو كمنت أربعيتا نمقبار ديو كمون لوخات ناتوني كتاچو ردا تدمرو نتي ناي حقراو دحندي ولا ناي كلا حلاف زلو ردوان حسين نابو سديدو خمس نبرن تي قالوا تهدراويان حيلتات كل عفار ون امريقا نايتي مريتسي قال ملز بحالون عتاتهم ون امريقا خمس نبرن حساب كندي سيريس نجر كوني خلص قداي زي برجز قبل على إيرترا زلوا مرة نساتهم يخونوا ولا تهم كالوت سبونسرز ون ولا ون هجم سيرترا إنجاج كجبروز دليل زلوا نيرترا بحيلي نملايا كبيت كون سلزغل من البعض كلا ألترناتيف كنجبر لنا كابزبل دامبر سيرترا في الله مسمن سيرترا تصبغ زخونة بحدا كنسرح نخلينا أبزبل سلز عموني يكونن معناتهم سيرترا سميت كجبر أي كجبر لومني كنبر كخلو ما يكلني ولا مسم صمدن دعريلو كم تنساتهم زدلي وويون أبي أحمد كجبر لهم زخلن دعري كم قليل سليت ويلهم زحسبوه كم كجبر لهم ما يكلني سلزي إذا عفرت بهذا الأجندة كنت من تاي سيريس كتكون تخلت بالنسخة مستي نساتهم ناكل تجراي قرب تلي بينا كن رياينا تجراي زغصل زلو كنتات زانا عفار بزيت ناي تجراي كنتات كنا من تاي براكتيس كتكامل لا يخل تبل أبتا ني عفار زبل كايا أنا باقل من مسجاري كعنتو يزرع خان فيديو تا ملئتي زربو أي بحد صار الله يرحب كان تا فيديو مبر دحر عسان حمشان عمد هزبي إثيوبيا 300 مليون كوني زبل سلازي كم سال كاتنا الله تنسى نسام عم ساعة بينات رايس تغرس الفيديو الله تني زي الله تني نسمع يا عم خابخم بقى ሶስት ነገሮች ያስፈልጋታል አንደኛ ሰላም ሁለተኛ ልማት ሶስተኛ የባህር በር ኢትዮጵያ መዘጋት አይገባትም ህዝባችን አሁን 130 ሚሊዮን ነው በሚቀጥሉት 25 ዓመታት 200 ሚሊዮን ይሆናል እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል ፌር አይደለም ዓለም አቀፍ ህግ አይደለም ሎጂክም አይደለም በጣም አሳፋሪ ነው 30 ዓመት ተኝተናል አሁን ነቅተናል ጥያቄያችንን እንቀጥላለን ሰላምም ልማትም ባህር በርም እናሳካለን ባህር በር ላይ እንድንወጣ ያደረጉን ጠላቶች ለ60 ዓመት ለ70 ዓመት የሰሩ ጠላቶች አሁንም ስራቸውን ቀጥለዋል እዚያ አክልቲያ ሶ አብዚን ዘምሰባት እዚኦም معرخ ندي تصلق هم زلهم قبل على حزب إيرترا يزرعك 3 مليون زبلو زلون حزب إيرترا 300 مليون زبلو زلو حزب إثيوبيا سو دحر 25 عام حزب إيرترا 10 مليون دي خبصح 10 مليون دي خبصحون اي فلطه ناتو طرح يزغدسو سو باي نيتشر ازيوم سبات ازيوم يصلقونا صلق لهم 27 عامت ملو مرحت حوحات نزيهم حقيفهم مخادم بطعمي يحزنال كم يجيرهم دي فضوا حجي يحزني نحوعات كنا جزي حجي سلز رقمنا ترقمكو ترقم يقولون عبقال كستاي سلزلنا جن بقى زيامي عمناي بوليتيكا إثيوبيا أنا ون أب إثيوبيا زلوت أمتي خير كله زريو زنور كنا درات كمناتاتهم زرق تريخوينكا بمنم تأمر أمنتي يقولون ثم حجي عاو تريهم دلخ خودت زبلو زلو تجارو أمنتي يقولون ግን بعزياتهم معرخ ندي كيمنياتات معرخ ندي نحد حزب خم تصلوا ويزرحك بر حزب إيرترا 2 مليون يلكا تزارب مودما ناي حدا ناي هاجر جنرال مودما سالا حزب إيرترا دحينكا سالا سراويت إيرترا دحينكا منغستو كوينكا عفر فرك تبلابزي بتعمي زحزه صوت تتصقم نحنا كنقح كنكلالنا إيرتراويان تجارون سبيشالي حدش ولدو مالتي سو نايب حقي محفري زي بتحدى قلنا نايل كم تعتبلات أنا حكاية هذا جزء اتناي سمين هزبسي انترسناتو very intertwined كنسو نحد حدوك قاتل اللوم سلازنبر حكم يوم كم خبلو مالت نساتهم سي أبي عشال كمان حسب زجمرة يوزي نتيجة أب سمين زلوا
ክዋዳ ኣለዩ እንተ ደይ ተዋዳ ድማ ቁጠቡ ከብርሲዩ እንተ ዘይ ተወዳ ድማ እንተ ወሓደ ወላ ድሕሪ ውዕል ፕሪቶሪያ ንክልቲዩ ህዝቢ እንታይ ክገብር ዝፍትን ዘሎ ጅሆ ናይ መሓዝ ተኽእሎ እዚኣ ኣብዛ ናይ ህወሓት ኮንፈረንስ ሲናሪዮ ፕላኒንግ ክገብሩ ከለዉ ዘውፅዋያ ኩናት ክጅምር ድዩ ፖሲቢሊቲስ እንተ ደይ ጀመረ ድማ መናውራ ናይ ኩናት ናገበረ ዝኾነ ናብ ልምዓት ተበግሶ ክንገብር ከም ዘይንኽእል ብናይ ኩናት ካብ ህወሓት ተማሂሩ ንኤርትራ ዝሓለፈ 20 ዓመት ዝኾነ ምንቅስቃስ ከይትገብር ዝነበረ ፖሊሲ ኣብ ትግራይ ናብ ኤርትራ ድማ ተመሳሳሊ ወላ እዚ መናውራ ዝገብሮ ዘሎ ኩናት እንተደይገበርኩ ኤርትራ ተረጋጊያ ናብ ቁጠባዊ ልምዓት ክትከይድ ኣይትኽእልን እያ ካብ ዝብል ተበግሶ እዩ ናው let's ነታ ኮይን ክንግምጥላ እቲ ኣብ ባይታ ዘሎ ኩነታት ከም ዝረአ ዘሎ ኣብ መንጎ ፅምዶ ናይ ኤርትራን ትግራይን ይጅምር ግን ናይ ፅምዶን ትግራይን ፅንሂ ኢለ ክሪኤ ናብ ፋኖ ክንሰግር ኢና ኣብዚ ዝሓለፈ እዋን ሓደ ካብቲ ውይ ዘብሎ ዘሎ እውን እቲ ናይ ካብቲ ፅቢቶም ወፃኢ ዝኾነ ምንቅስቃሳት ናይ ክልል ኣብ ኩናት ናይ ኣምሓራ ዝግበር ዘሎ ፋኖ ዘርእዮ ዘሎ ፃቕጢ ክኸውን ይበሃል እዩ ሰም ኤክስተንት ፋኖ unexpectedly strong ኮይኑ ስለ ዝቐረበ ሓደ ካብቲ ሓያል ዝገብሮ ነገራት ወይ እውን ገለ ምክንያታት ካብቲ ሓያል ገይርዎ ዘሎ ካብቲ ቅድሚ ሕጂ ዝነበረ ከም ዝተወሰነ ግዜ ክንዘራረብ ከለናን ሎሚ ክንሪኦ ከለናን ናይ ፋኖ ጉዕዞ ከመይ ትሪኦ ኣለኻ ፋኖ ከም ሓደ ሓይሊ ኣከመይ ዝበለ ኣቃውማ ኣሎ ዕላማታት ናይ ፋኖ ከመይ ይመስል ኣብዚ እዋን እዚ ዕላማታት ናቱ ምስቲ ካብ ኣብይ ዝመፆ ዘሎ ሓይሊ ወይ ምስ ኣብ ዘለዎ ግጥም እንታይ ክመስል ይኽእል እስኪ ኣናብባ ናት ካብዚ ጉዳይ ናይ ፋኖ እንታይ ይመስል ከነተሓዞ ምንታን ናብ ናይ ፋኖ ክንሰግር ናይ ፋኖ unexpected እዩ ከምዚ ኢሎም ኣብዚ ክበፅሑ እውን ብዙሕ ተፀበይ ሰብ ኣይነበረን ሶ እዚ ሕጂ ንሪኦ ዘለና ዓወታት ብጣዕሚ ዝገርም ኣብ ፖለቲካ ኢትዮጵያ 0-0 እቲ ኣምሓራይ እውን ብፍላይ መብዛሕትኡ ብናይ ኤርትራውያን ኣምሓራይ ይበሃል እምበር ኣምሓራይ ኣብ ኢትዮጵያ ስልጣን ዝሓዘለን ዓመታት ውሕዳት እዩ ሶ ጀነራል ግን ኣምሓሩ እዩ ዝበሃል እዚ ክእረም ዘለዎ ጌጋ እዩ ሶ ሎሚ ፈትዩ ከይፈተወ ኣምሓራይ እውን ክቃለስ ንመሰሉ ዝገብሮ ዘሎ ቃልሲ ዝድገፉኒ ሕጂ ንፋኖ ኣብ መሬት ከምዚ ኢሎም ክዕወቱ ከለዉ ከብሉ ከለዉ ክትሪኦም ከለካ ምናልባት ዕንቅፋት ዝኾንዎም እዞም ኣብዚ ደገ ዘለዉ እዮም እዞም ኣብዚ ደገ ዘለዉ ካብ ትግራይ ዲያስፖራ ተማሂሮም ብዙሕ ነገር ክሕግዝዎ ክእሉ ነይሮም እዮም ኢንክሉዲንግ ኣብቲ እዋን ኩናት ናይ ኤርትራውያን ደገፍ ንመንግስቶም ዝነበረ ወላ ኣብቲ ቀደም ካብ ቃልሲ ጀሚርካ ዝነበረ ድጋፍ ትፈልጦ ኢኻ ሶ ፋኖ እዚ ኣብ ወፃእ ዘሎ ናይ ኣምሓራ ተወላዲ ጎዲኡ ወይ ኣይጠቕሞ ከምዚ ንሪኦ ዘለና ኢና ኣብ መሬት ፋኖ ዝገብሮ ዘሎ ቃልሲ ግን ፅቡቅ እዩ which is ኣብታ መጻኢት ኢትዮጵያውን ከም ማንም ኢትዮጵያዊ ማዕረ ስልጣንን ቦታን ተዋሂቦም ኢትዮጵያ ናብ ዝሓሸት ክስታይ ክትመፅያ ዝብል ተስፋ ኣለኒ እቲ ናይ ምስ ሕወሓት ኣነ ብዙሕ ግዜ እውን ክስታይ ኢለ ሕጂሲ ኣንፃር ኣብይ ክትዋጋእ እንድሕር ደኣ ኮንካ ኣብ ክልል ኣምሓራ ዝዋግአካ የለን ሶ after ዘሰማምዕካ ደሰማምዕካ after ዘሰማምዕካ ተፈላለኻ ትሰርሓሉ ትኽእል ዓብይ ዕድልን ባይታን ቦታን ኣሎ ሶ መን እዩ ናይ ፋኖ መርሓ ኮይኑ ተመረፀ ጀነራል ሽሙ ሕጂ ረሲዕ ኣለኹ ሳቶሙን ምስ ሕወሓት ከም ዝሰርሑ ተፈራማሞ ድኹ ተፈራማሞ ያ ቴንክ ዩ ያ ሳቶም ምስ መርሕነት ናይ ሕወሓትን ናይ ሻዕብያን ክሰርሑ እውን ድሌት ከም ዘለዎም እዚ ዓብይ ውድቀት እዩ ንባዕሉ ነፍሱ ዝኸኣለ መድፍዕ እዩ ሶ ኣነ ብፍላይ ኣብ ጎንደር ክሳይ ክግበር ከሎ ኣምሓራይ ሓደ መዓልቲ ንመሰሉ ክቃለስ ከም ዝጅምር ዝሃብክዎ ኢንተርቪታት ነይሩ ሽዑ ዝነዓቕ ዝነበረ ፋኖ ሕጂ ኣበይ በፂሕ ኣሎ በአምሓርኛውን ፕሮግራም ሰሪሕ ነይረ ምናልባት ዘመሓላለፍክዎ ምክሪ ነይሩ ፋኖ ናይ ግድን ብኩሉ መሬት ኣምሓራ ክዋጋእ እዩ ኣብ ኩናት እንታይ ዓይነት ስትራቴጂ ሒዝካ ትዋጋእ ሰራዊት ብዙሕ ስለ ዝሓስካ ወይ ኣብ መሬትካ ስለ ተዋጋእካ ትዕወት ማለት ጥራሕ ኣይኮነን ብዙሕ ነገራት ኣሎ ሶ ናተይ ኣረኣያ ንፋኖ ከም ምክሩን በአምሓርኛውን ሎማዓንቲ ዝሃብክዎ ብተረጋጋሚ ኣብ ፕሮግራሙ እውን ዝዛረቦ ፋኖ ናይ ግድን ኣብ ጎንደርን ኣብ ጎጃምን ክዋጋእ እዩ እንዲያም ጎንደርን ጎጃምን
نعي كم ناتي كم تعد خم زريت مريت ونسلز فولتو سلز رأهو سبيشالي نعمل دي سابقة بتقرأ تتكيد كلها بولو دسي كومبولشا غير كاسلة تخيد تقندي نا إثيوبيا إيكونومي دما أبم حراكلل أولو أبدسين كومبولشان سلز ركب بمولهم أو آتيهم تزواجو يبل معناته مسمر جيبوتي إثيوبيا ندحر عاتي خايو شاو تودي قالوا لا أنت نقرأ اللي كان تحري مو وقع اللي كان أزي نعو استراتيجيكا بوتا كحزوون دحر أخي إلهم معناته بوغن إيرترا كاب إيرترا ولا حنت زموتهم غونت يلن كاب تجراي بوغن حوحد ولا حنت زموتهم غونت يلن سلازي ويل نقحات ندحر أخينهم مورا وهدهبو يبلانا كاو تاريفو ود بشاشا ندحر زلن زيلون سراوي تعيزو ناول كباب ندحر أخمت خينو تحابير كادما بغوندرن بغوجامن بخال أكبابن كنات مخفاتيو زبل كسالني so I hope عملوا تخمت إلى تسفى قبر من الوقت عنتي كرمي السجرنات أنا عفار تملكت أب عفار بينك حزينة أنا عفار معناته مستقراي مسكلس لتتعهز نسا حجي أبزي كتب لها أنا كان عبنا تبتي مسمرنا جبتنا محاز أبزي حدا نجر انتهى اللقين دي سمعنا أنا كريو لهم there's a problem of confidence حدا لامتات نص راي كونن زولو مغنياتو ولا كفانو ني حلاويون ربحانا حزب تግራይን حزب محران يقالس ኣለኹ እንተበለ ኣብ ውሽጦም ዘሎም ፀገማት ኣሎ ካልኣይ ግን ብዓብዩ ናብ ኣዲስ ኣበባ ኣቕኒዑ ክኸይድ እንድሕር ኮይኑ ሓንቲ ደይ ነፀረትሎም ናተይ ድርያ ህወሓት እንታይ ይሓስብ ከም ዘሎ they always calculate that ስለዚ ህወሓት ኣብ ዕረፍቲ ዘሎ ህወሓት ድማ is a very serious power ኣብ ናይ ኢትዮጵያ domestic politics ዝእምነሉ ሓይሊ እንተሎ ናይ ህወሓት ፓወር እዩ ብዝደለኻ መልክዕ ክትሪኦ ትኽእል ኢኻ ክነዓቕ ዝኽእል ፖለቲካ ወይ እውን ዓቕሚ ይኮነን ኣብ ኢትዮጵያ እሱ ስለዚ ህወሓት እንታይ ይሓስብ ህሉ ኸውን ዝብል ኩሉ ግዜ ኣብ ካልኩሌሽናቶም ኣሎ ፋኖ ወላ እውን ወታደራቱን ገለን ሒዙ ንኣብ ክሓንቆ ተጀሚሩ ክትሓናነቑን ክትሓራረሙ እንተኮይኖም ምናልባት ህወሓት ኢና እትዕድል ንኸፍተሉ ዘለና ዝብል ግምት ክህሉ ከም ዝኽእል ይጥርጥር እየ ስለዚ ከምኡ እውን ሸነ እንድሕር እዚኦም ክልቲኦም ተሓናነቑ ኣለዉ ሸነ እውን some extent ዕድል ክረክብ እዩ ካልኦት ሓይልታት ድማ ተመሳሳሊ ስለዚ እቲ ኩናት ክልተ ሰለስተ ጎርሓት ሓማኽሾ ስንቆም እዩ ኮይኑ ዘሎ ኣብ ዓዶም ክመፅእ ከሎ ክዋግኡ ክፍትን እዮም ንኣዲስ ኣበባ ገፆም ክኸዱ ከለዉ ግን እቶም ካልኦት ሓይልታት ከመይ ይርእይዎም ምኾኑ ወይ እውን ብድሕሪ መጋረጃ እቲ ፅምዶ ሓደ ሲሪየስ ዝኾነ ዲስካሽንስ ልክዕ ከምቲ ኣብቲ ሰዓታት ደርጊ ቅድሚ ምውዳቑ ንደርጊ ክተውድቆ ከም ዝከኣል ኣብ ዝፍለጠሉ ዝነበረ ግን እንተደይ ተረዳዲካ ኣብ ካልእ ኩናት ሓትሕት ክትኣቱ ስለ ትኽእል መጀመርያ ኣብ ጣውላ ዘድልየක ድሌታትካ ጌርካ ክትዘራረበሉ ትኽእል መድረኽ ዶ ኣብ ማይ የድልየን ትብል ኣብዚ እዋን እዚ ብፍላይ ኣብ መንጎ ብፍላይ እቶም ኣብ መንጎ ናይ ሰሜን ሓይልታት ትግራይን ኣምሓራን እሳቶም ሲ ዝርርብ ከካይዱ ኣብ ማይ ተመርፅን ኣብዚ እዋን እዚ ወላ እውን እቲ ዓፋር ኣይደኖ ኣብ ከመይ ኩነታት ኣሎ ግን ብፍላይ ትግራይን ኣምሓራን ትግራይን ኣብዚ ኩነታት እዚ ዘይምትእማን ምህላዎም ንዓቢ ከርባሕ ይክእልን ትብል ዶ ወል ኣብ ፖለቲካ ሓደ ነገር ብፍላይ ኣብ ዝቐረበ እዋን ተማሃርክዎ ንሱ እዩ ኣደይ እንዶ ደደይ ኣብቲ ስልጣን ንምሓዝ ዝግበር ንሕንሕ ዓርከይ ነርካ ዶ መጋደልተይ ነርካ ዶ ዝበሃል ነገር ኣብ ፖለቲካ ኢትዮጵያ ይሰርሕን ቅድሚ 30 ገለን ዓመት ሙሉእ ዘበረርዎ ኦነግ እውን ናይ ስልጣን ጉዳይ እዩ ነይሩ ካልእ ወላ ሓንቲ ክስታ የብሉን ምናልባት እዚ ታሪክ እዚ ኣብ ፋኖ ናብ ሕወሓትን እውን ክድገም ይኽእል እዩ ምናልባት እሱ ስግኣት ክህልዎ ይኽእል እዩ ግን እቲ ዝዓበየ ስግኣቶም ንሱ ድዩ እዩ እዚ ሕጂ ብምሉኡ ኣብ ኣምሓራ ዝግበር ዘሎ ኩናት ነቲ መንግስቲ እቲ ፓራላይዝ ንምግባር ግን ሓደ ኣብ ኢድካ ዘሎ ክትጭብጦ ትኽእል ነገር እናሃለወ ፅባሕ እንታይ ክኸውን እየ ዝብላ ተሓሳስባ ብኣይ ብዙሕ ክስታይ ተቐባልነት የብሉ ፅባሕ ዝመፀካ ዝገጥመካ ነገር ድማ ምግጣም እምበር ገና ንገና ከም ዝኸውን ኢልካ እንድሕር ነቲ መንግስቲ ትብሎ ኣብ 4 ኪሎ ስልጣን ሒዙ ዘሎ ክተድሕን ክትፍትን ወይ ድማ ዕድል ምሃብ ምፍታን ስቅያት ናይ ህዝቢ ኣምሓራ ምንዋሕ ሶ ካብ ትግራዋይ ንላዕሊ እኮ ኣምሓራ ይኮ ተኻሒዱ ብዝቃልሲ እዚ ሕሰብዎ እንዶ ኣብ ናይ
ኦሮማራ ቃልስኮ ቶም መራሕቲ ዝነበሩ ናይ አምሓራ ናይ ብአዴን መራሕቲ እኮ የለውን ሕጂ ኣብ ናይ ባሌ ዋሻ ዝነበረ ኣኼባ እኮ አምሓራይ ዝበሃል ኦልሞስት የለን እኮ ቶም ዝበዝሑ ኦሮሞ እዮም ነይሮም ቶም ክልተ ከዓ ሰለስተ ተጋሩ እዮም ነይሮም ጻድቃን ዶክተር አብርሃም ጀነራል ጻድቃን ነይሮም መዝባ ጌታቸው እዚኦም እዮም ነይሮም ሶ ምናልባት ከምኡ ኦፍ ኮርስ ጽቡቅ ኣለ ካብቲ ፖለቲካ ኣብ መወዳእታ ዝኽሉ ተቃሊስካ መስዋዕቲ ከፊልካ ኣብታ ስልጣን ምጭባጥ ትመጽእ ነገር ነንባዕሎም ቶም ፖለቲከኛታት ክከሓዱ ከም ዝኽእሉ ፍሉጥ እዩ ግን I don't think so መስመር ጅቡቲ ኢትዮጵያ ዓጺኻ ብዛዕባ ሕወሓት ምሕሳብ እዋኑ ኣይኮነን ኢለ ዝኣምን ይሓዝዎ እሞ ሽዑ እንታይ ከም ዝመጽእ ድማ ንሪኦ በር ከምዚ ኢልካ ድሕር ብስጋት ትነብር ኮይንካ ስቅያት ናይቲ ህዝቢ ምሓራ እውን ኢኻ ተናውሕ ዘለኻ ናይ ህዝቢ ኢትዮጵያ እውን ኢኻ ተናውሕ ዘለኻ ሶ ኣብ ጎጃም በብመዓልቱ ዝወፁ ዞም ዜናታት እንድሕር ዳ ሪኢኻዮ ድሮን ኖርማል ይኮይኑ ኣብ ጎጃም እኮ ብድሮን ህዝቢ ምጭፍጫፍ እኮ ኖርማል እኮ ይኮይኑ እንዲያም ኣብ ትግራይ ክንደይ ድሮን ነረን እንድሕር ኢልካ 3-4 ምናልባት ሰራዊት ትግራይ ክምለስ ከሎ ካብ ወሎ ምናልባት ሽዑ ብድሮን ተጠቂሞም ክኾኑ ይኽእሉ እንደገና ንጌታቸው ረዳ ንምቕታል ኣብ ከተማ መቐለ ደብዳብ ዝፈጸማ ድሮናት 3 ግዜ ነይረን ኣብ ክልል አምሓራ ሕጂ ኖርማል ይኮይኑ እና I think ትሞር ኣብ ልዕሊ ህዝቢ አምሓራ ዝበዝሕ ዘሎ ስቅያት ንምቕናስ ተዘድህቡ እዩ ጽቡቕ ይብል ተኻልእ ሕጂ ኣባና እንታይ መስሊካ ትፈላለይ ኣብ ናይ ትግራይ ፖለቲካ እንድሕር ዳ ሪኢኻ ኣብቲ እዋን ቃልሲ ቶም መራሕቲ ሕወሓት ክንዲ እምባ ዝኸውን ኣፈላላይ ከለዎም ግን ሚስጥሮም ዓቂቦም እዮም ዝኸዱ ኣብ ሚድያ ወፂኦም ከምዚ ናይ ፋኖ ትሪኡ ዘለኻ ምልፍላፍ ገለ ዝበሃል ነገር ኣይነበረን በቃ ጌታቸው ረዳ እዩ ነይሩ ካብኡ ሓሊፉ መን እዚ ገብረ ጻድቕ ዝበሃል ንሱ ነይሩ ሶ ሓደ ኣብቲ ሚስጥር ምዕቃብ እውን ፀገም ኣሎ ካልእ እቲ ነንባዕሎም አምሓራ እዩ ኦልሬዲ በቃ ጎንደር ይወለድ ጎጃም ይወለድ ወሎ ይወለድ ብኩሉ ክቃለስ ክኽእል ኣለዎ ሶ ትናታቶም ንእሽተይ እዚ ብከምዚ ወዲ ዓድነት እስኻ ናይ ወሎ እስኻ ናይ ጎንደር ናይ ገለ ንሱታት እውን ንባዕሉ ነቲ ቃልሶም ዘዳኽም ነቲ እምነት ድማ ብዙሕ ንቃዕ ዝኸፍት እዩ እዚታት እንተዘኣልይዎ ጽቡቕ እዩ ነይሩ ይብል ግን ሕወሓት ከም ስጋት ኣብዚ ሕጂ ምርኣይ I don't think so ኣላይ ይመስለኒ ናይ ኣብ ከምታ ትብላ ዘለኻ ሓደ ግዜ ፀቢብነት ስለምንታይ ይመጽእ እንድሕር ኢልካ ወይ እውን ካብ ፀቢብነት ኣተሓሳስባ ማእስ ትወፅእ እንድሕር ኢልካ ጸላይኻ ንኹልኻ ክሃርመካ ምስ ጀመረ እዩ እዚ ኣብ ዝገብሮ ዘሎ ብድሮናት ጌራ ኣብ ክልል ኣምሓራ ምናልባት ኣብዘን 2 ዓመት እቲ ኣምሓራ ኣብ መንጉ ዝነበሮ ፍልልይ ካብ ግዜ ናብ ግዜ እዚ ሓደ ሰንትራል ኮማንድ ክገብሩ ምኻሎም እውን እኮ ካብ ዜሮ ዝተበገሰ ኣይኮነን because they're facing a very serious ዝኾነ threat ይመጽኦም ኣሎ ከቢድ ዝኾነ ፈተና ይመጽኦም ኣሎ ስለዚ መጠን ኣብ ብድሮናትን ብኻልእን ገይሩ ነታ ክልል ዝሃርባ ዘሎ መጠኑ እቲ ኣብ መንጎኦም ዘሎ ሓሸውየ irrelevant እናኾነ ክመጽእ እዩ because ሓደ ግዜ ሓድነት ጽቑኢሉ ዝመጽእ ኣይኮነን ሓይሊ ናይ ጸላእትኻዮ ሓድነት ንኽትገብር ዝገብረካ ኣብ ኤርትራ መብዛሕትኡ ግዜ ሓድነት ኢልና ክንዛረብ ከለና ኣብ ጫፍ ናይ ኤርትራ ሰሜን ናይ ኤርትራ ዘሎ ኣብ ቃሮራ ዘሎ ምስ ዓሰብ ዘሎ ኣይራኸብን እዩ ዘራኸቦም ውሕድ እዩ ረዲኻን ወይ እውን ምስ ኣብ ዞባ ደቡብ ጫፍ ዘሎን ኣብ ሰሜናዊ ቀይ ባሕሪ ዘሎን ከይራኸቡ ኩሉ እዮም እቲ ጸላኢ ግን ነታ ኣብ ሰሜን ዘሎን ኣብ ደቡብ ዘሎን ብሓደ ዝሃርሞ ስለ ዝነበረ ብሓደ ገይሩ ይጭፍጭፎ ስለ ዝነበረ እቲ ቃንዛ ናይቲ ጸላኢ ሰይሚ ነይሩ ስለዚ ሓደ ቀታል እንተለካ ሓድነትካ ንክሕይል ዝያዳ ድርኺት እዩ ኣብ ዝገብሮ ዘሎ ድማ ኣነ ከምየ ዝብል ኣብ ንብዙሕ ህዝቢ ሓድነት ንክገብር እዩ ዝገብር ዘሎ እቲ ዕንደራናቱ ንብዙሕ ነቲ ጥፍኣት ናቱ ዘቀላጥፍ ጥራይ እዩ መጠን ናብ ኣምሓራ መጠን ዝሃረመ ቤት ትምህርታት ዝዓፀወ ዓዲ ዘብረሰ ብድሮናት ገይሩ ሰብ ዝሃረመ መጠኑ እቲ ቃልሲ እናበርትዐ ክመጽእ መጠኑ ንቅሓት ናይቲ ህዝቢ ንቅሓት ናይቲ ሰውራ ንቅሓት ናይቲ ፋኖ ከምኡ ድማ እቲ ሕራነ ናቶም እናበርትዐ ክመጽእ now this is one ድሮ ኣብ ዘን 2 ዓመት ሪኢና ኣለና ፋኖ ሓንቲ ካላሽንን ሓንቲ ብረትን ሒዙ ዝኸይድ ዝነበረ ሎሚ ኣብ ከመይ ደረጃ በፂሑ ኣሎ this is a very very important development ኣብቲ ክንሪኦ ከለና ካብኣ ቀፂልካ ግን ኣብዚ እጅ ዝያዳ ሓደ ካብቲ ኣብ ዕድሚኡ ክሕፅር ዝኽእል ብዘይካል ዓለም ናይ ኤርትራ ጉዳይ ክኸውን ንሱ ናብ ኤርትራ ግልጽ ዝኾነ መዓልቲ ኩናት እዩ ዘሎ every day ወይ እውን every month ዝነበለ ድሓን ካብ ወርሒ ንወርሒ ብመንገዲ ፖለቲከኛታቱ ጀነራላቱ እናገበረ
قسقسانا كوينات تقبر زلو إيرترا توتال إغنور جيراتولا but the day إيرترا من قسقاسات كتقبر انت جميرا إذا كارتا نريو زلنا داي مدايلي تطوبيلي زلغو إيرترا تقراي أمحارا سلس يزي ألاين دندحر خوينو and seriously صمدو دندحر غيرو أمخا السودان እቲ ወገን ሱዳን ድማ ፉሊ ምስኦም እዩ ዘሎ ስለዚ ንኣብስ ክሳዕ ክንደይ ከቢድ ክኸውን ይኽእል እዚ ነገር እዚ ንክበፅሕ ከብ ወገን ኤርትራ እንታይ ከጋጥም ይኽእል ኣለዎ ትብል ወገን ትግራይ እንታይ ከጋጥም ክኽእል ኣለዎ ወገን ኣምሓራ እንታይ ከጋጥም ክኽእል ኣለዎ እቲ ዘሎ ኩነታት ናብ ሲሪየስ ነገራት ከይዱ ነቲ ከባቢ ነቲ ዞባ ከብርስ ዝደሊ ዘሎ መትእ ክግበረሉ ዝኽእል እንታይ ክፍጠር እንታይ ኮንዲሽንስ ምዝህሉ እዩ ናብ ከምዚ ክብፅሕ ዝኽእል ትብል 00 أبي نايزوم زتقاس كايوم كلهم طلعي تي أنا مرحت حوحات وندونجيم زبلن زولو سي بعلو عدلات كفيتي كم ناتي حجي تصمدو ولا لافتي أب كلتي وهزبتات زلو ركب زما حيش أبدوبات تقراين إيرتران بزح نقرات رينا أبز حلف بفلا يبزع 2025 بزح نقر تسارحي عن ناتي دليت زد صمدوزي بمنقصات درجة تلعيلو تبقيسو تم منقصات نوعلم نتتسلاقي إرترا already عامسي إنو مبرني إرترا نموران دحري تاين بلا سو إرترا خم توررت غيرنا إنا حنا هنوستو زلنا عامس لزي بولو بتوم كزارو زغولو عياشو غيرو انتاي زاربالو نريو لنا سو ناتي دليت كم زبالكاي أنا أول حنتي حبيب زبلو نقر يلن دحر حجي ركب ناي تقراين ناي حوحاتن بفلاي تاكتيكال زبال نقر تطو كبل كخدالو نزل عالم استراتيجيكاو زخونة ركب كهلونا كومي أنا زمنا مياتو زحلفة 27 عامد مولو بفلاي تومناتنا مرحت حوحات مقال السوم حواتهم رسيعهم مسوا على بادولا مسوا على عديسو لقسن قطيمهم انتهي وردت همتيمونا نريو لنا سوزي نعنا نتقرر فلاي عابت مرتي سلازي ناتي دليت نسي ناب إرترا نقرات اندحر جميرو طرح ديو ناي آبي ترنينج بوينت كمت زخل السو طرح يمسلنني همز قديمنا زبلنا ناي فانو ناي حوحاتن حادنت انتزمت سنيرو سبيشالي بميليتري انتزمت سنيرو أبي كساب حجس عدمي محلون دحر نسو دحر وعل بريتوريا مس حوحات وجينو مسفانو وجينو مش عبيا خطف حلم دحر نيرو وخينو حوحات دما مسفانو مش عبيا انقطيمو نعو خطف راح يزلو انا مرحنا يتقرا انت زخونكم يغبرني صوتهم ناتنا مرعتي اب كميستات انتاي صقماتهم ايردانني سو تمين ناب إرترا طرح ندحر توكيسو maybe كون غلي مدفيتو خمس غونه تفلتي I don't think so ناب إرترا دما زتوكو ساي مسلن مخنياتو the day مس إرترا خوينات زجمرلو نغرات تودي مالتي تشاب تودي practically تو military مرحت ناي إثيوبيا حج زلو جنرالات بمولهم مس إرترا هواغو يدلني after وان كوينات ززارو زنور زراواي ماني زي كندل تيوب زبحال سرحو بروجرام اسو هيستوريكال بروجرام او متيم زارو زنور جنرالات ناي لبومي after وان كوينات مش شعبيان دحرات واقينا مጨረሻና እዩ ፈጣር ምሳኹ ማይ ዋጋአና ዝብሉ ጀነራላትና ኢትዮጵያ ኔሮም ስለዚህ እትና ኤርትራ ደበልካዮ ናብ ኤርትራ ክስታይ ንሕራቢሉ ንሱ እዩ ክኸውን ዝብል ግን ሕወሓት ውን ዕድል ኣለዎ ናይ ግድን መንግስቲ ኤርትራ ክኽሰሰሉ ብዝኽእል ወይ ክስታይ ብዘብለሉ ኣብ ናይ ፖለቲካ ኢትዮጵያ ክሳተፉን ይብሉ ብድሕሪት ኮይኑ ድላዩ ክገብር ይኽእል ለምሳሌ ሎጂስቲክ መራሕቲ ሕወሓት ኣብዚ ሕጂ ሰዓት بإثيوبيا خطوة زخولو ولا حنت نجار إلا. سلازي حدا ناي لوجيستيك عنكفاتهم بزحجي تفتي رزلو ركب مسمان سيرترا تفتي حلو مالتي تودي. كابزي نلعلي اللنجن ناتي دليت جن نسي. ولا زحجي حنا تقولوا نانسر حلو زلنا نا ميليتري تصمدو تغيروا أو إثيوبيا من قصة غير كلام.
يا حجي أب نابو كنسجر كلنا بفلاي أبز حجي كربان ريو زلنا تقراي فلاي هانت فيديو لابزي تاريخايا أتي وتحضراو عقمي ناي TDF at a very scary stage بس حكم زلو يوزي بساعات أمحرا رياكت قبرو للريال له this is a very serious military power مالت نذكر يخلو that's why ما هم لا كان يرى ولا فانون secondary كالاي حساب كلهم كم زخل مقمقام اللي مالت حدا political discussions انت زي تغيرو TDF وين تقرا حيلي مستناي امحرا كنتات كتريا مسينا اثيوبيا كنتات كتريا خلغا امغا بحوس السلام زلو درجة كوينات يبلون political قوسي زلو مرا كوينات يكونن زلو كم زبالكايو دما ناي تقراي ناي إرتران قداي totally resolved أب زخونة درجة بس يحمل زلو بدحريت زحسب وتدراوي حساب يلنا بتقراي أب زوانزي أب فانون تاريخا هو حد قال قبر خلي زيلو زحسب الله يكون جزيابتنا ميديا سمعها أبتقراي جن حقوق غفري خوين كان قد ميتت متهليو زغا psychologically it's a very very important حسابيو سلازي هو حد نقد ميت راي كحسب زغلاب زوان زي كم تزبلكات تصمدو بزوج زي كراخلو استراتيجيكاوي implication بفلاي نتقراي إرتران تاي تحجز ويون تاي تقبراي كونن اتي psychologically there's only one enemy كتب لنا عرقيلكا تزعبي انا قريو مغنياتو بدحري خام بغل ميخان سلايا غميتكا أبينا يمكن أن تتعوى تغل إيرتراون كو حرك confidence بلا بدحرينا بحرس لزلي بو من كما تسألنا إلنا بزوع زي سقعتنا إيرترا بتا حدا وغن زو حدا we never worry ببحر ما تسألي زوخنا خقبر الناس لذي نايتي غرايتي جيوغرافيكا كما متانا تاب تزحل فكوينات تزغبر زقبرو نسيب بخل من قادك ما سأكاي خلص ألاي حدا كفال ناس عند حرقوينو جن انتاي تخون you still have باك اب بلان ناتكا صبوك سر حالكا غل عجير ما بلالي لوجيستيكس وسيحكا جتنا تقراي بفلا إذا سألتات زون دايما دايلي هو حد قبره زلو مغنياتو war is always psychologically ترالو أبي أعمل نقوم مشيت نسراي زلو سأليناتو كيف تتوقبل تقولوك فترسل الزل زلو the problem is نتكوينات بتكبر تفلتوا يمسو زلو بتيورد فلتوا ويونكمو أمس حافظن ببوا يكونن they really know بوغن إيرترا زلو حيلي يغون بوغن تقراي زلو حيلي نكوينات زفلتي ስለዚህ ምረት ናይ ኩናትን ካልእን ዝፈልጥ እዩ ሕጂ ድማ ክልቲኦም ድማ ኣብ ኤግዚስተንሻል ሕቶዮም ዘለዉ ትግራይ ንመላገፂ ኮነትን ኣብዚ እዋን እዚ ኩናት ትደሊ ዘላ ወይ ኩናት ተጋጥም እንተኮይኑ ንፋን ኣይኮኑን ኤግዚስተንሻል ሕቶ እዩ ኣብይ ኣሕመድ ባንኪ ሒዝዎም ኣሎ ብዝኾነ ይኹን መንገዲ ከም ብሓድሽ ቀርቂሩ ክቐትሎም ድሕር ክብል ከም ዘይክእል ደይ ኖ ኦልሬዲ ስለዚ ዘለዎም ኦፕሽንስ ፕራዮሪቲ ናቶም ንፁር ክኸውን ከም ዝኽእል ፍሉጥ እዩ ኣብ ልዕሊኡ ድማ እቲ ቀደም ዘጋጠሞም ተመክሮ ናይ ኩናት ሕጂ ዳርጋ ካብ ፕሪቶሪያ ክሳብ ሕጂ ትዝበለፀ ስራሕ ዝሰርሕ እንተሎ ህወሓት እዩ ዝበለፀ ስለምንታይ ክንደይ ፐርሰንት ናይ ፀላእቱ ናብ ፓርትነርስና ትቐይር ኣሎ ብግምጣል ኣብይ ኣሕመድ ኤቭሪባዲ ኣብ ጎኑ ዝነበረ ናብ ፀላኢ ይቀይር ኣሎ ስለዚ ስራሕ ካብ ፕሪቶሪያ ንነጀው ህወሓት ይኹን ትግራይ ዝበለፀ ስራሕ ይሰርሕ ዘሎ ክሊርሊ ኤርትራ day one ዕላማ ናታ ነፂራ ስለትፈልጥ ዝነበረት ኢንተረስት እውን ስለዘይብላ ኣብ ኢትዮጵያ ምስ ህወሓት ሰላም ምፍጣር ሓደ ካብቲ ዝበለፀ ካብቲ ኩሉ ዘሎ ኩነታት ዝበለፀ ኢላ ስለ ዝገምገመት ዝገበረቶ እዩ ስለዚ ኣብ ኤርትራን ትግራይን ዘሎ ፖለቲካዊ መርሕነት ይኹን ወታደራዊ መርሕነት ተመክሮ ናይ ኩናት ከም ዘሎ ኣብዚ ኻትር እምበር ኤርትራን ትግራይን ምስ በቲ ናይ ካልኩሌሽን ናይ ኣቢ ይኹን ናይቲ ከባቢ ፍፁም ክዕረቑ ይክእሉን እዮም ኢሉ ዝብል ገምጋሚ ነይሩ እዞም ሰባት እዚኣቶም ክዕረቑ ይክእሉን እዮም ዳትስ ዋይ እቶም ናይ ኣሜሪካ ናይ ዋሽንግተን ኣማኸርቲ ኣብ ሲሸልስ ረኺቦም ከዛርቦም ከለዉ they didn't understand እዞም ሰባት እዚኣቶም ክሳዕ ክንደይ ሳቪ ፖለቲከኛታት ምዃኖም እቲ ፅምዶ ዝበሃል ብናተይ ገምጋም ከማን ኦልሬዲ ኣብ ውዕል ፕሪቶሪያ ዝጀመረ እዩ because they knew to game ድሕሪ ውዕል ፕሪቶሪያ ኣብ እንታይ ክፅቐት ከም ዝፈተነ ኤርትራ ፈልጣቶ ነይራ ኦልሬዲ ስለዚ it's a matter of time ንተጋሩ ሒዙ ክመፅኦም ከም ዝኽእል they already knew this ብወገን ተጋሩ ድማ ኣብ ገለ ክፋል ንፁር ከም ዝኾነ بينما عاشوك زارب كله سميه اللغتي ولا كلاتهم تون جنرالاسي سراويتو بلصقنا كوص خلو انتي مخان علامو ترديوم نيرو من قولتيهم بزيناتو سعاري كوينات كجمرو لما نسو زراي كوين كاتيو اتو خوين باتي هذا political discussions among فانون تግራይን ከድሊ ከም ዝኽእል ፍሉጥ እዩ ምስ ኤርትራ ዘሎ ኩነታት ክልቲኦም ኣብ the same page ከም ዘሎ ፍሉጥ እዩ እዚ ከይግበር ግን እቲ ፀገም ዘሎ ኣነ ናይ ህወሓት ፀገም እንታይ ኮይኑ ይርዳእኒ ብናይ ዝያዳ ከተስፋዕኻ
ستيل كاب 4 كيلو يو باجت زدل زلو سلازي there are limitations انتي كقبر خلصو سلازي ህዝብኻ ኣብ ከቢድ ሓደጋ ወዲቑ ዝነበረ ከም ብሓድሽ ቁማር ክፃወት ኣይትኽእልና ፕላስ ተደመሮ እቲ ውሽጣዊ ፀገም ናቶም ኣብኡ ሰጊርካ ግለፀለ ሕጂ ውሽጣዊ ጌም ኣብ ውሽጢ ትግራይ ዝግበር ዘሎ ጌም ድማ ሓደ ካብቲ ዝዓበየ መሰናኽል እዩ how do you read this ብፍላይ ጌታቸው ረዳ ፃጥቃን ብሎክ ናቱ ተደመሮ ኣቢ ኣብ ትግራይ ፈንዮሞ ዘለዉ ቁሉዕ ኩናት ሳይኮሎጂካል ዋርፌር ከመይ ይኸይድ ኣሎ ኣብ ከመይ በፂሑ ኣሎ ትብል ኣብዚ እዋን እዚ እታ ፅምዶ ናይ ትግራይ ናይ ኤርትራን መጀመርያ ኣስመራ ዝኸድ ኩሉ ኣብቲ ቺቾሮ ናይ መግለፂ ናይ ፕሬዚደንት ኢሳያስ ኣብኡ ሓንቲ ቃል ተዛሪቡ ነይሩ ምስ ክንደይ እንተታቱ ትብል ቃል ኣለዋ so I know exactly መንግስቲ ኤርትራ ምስ መንግስቲ ኢትዮጵያ ከም ተባእሰ ሽዑ ይስፈልጣል so the next year ድማ ምስ ጎደቦ ታታትና ፅምዶና ክቅፅል ትብል ቃል ድማ ኣላፍታ ቀፃሊት ዓመት so ዜን ንድሕሪ ተመሊስካ እንድሕሪ ኢኻን እቲ ፕሮሰስ ናይ ፅምዶ ማዓስ ከም ዝጀመረ በቲ ክስታይ ፍሉጥ so እቲ ዝበልካዮ ማሾ በየነ ምስ መድህን ኣብ ዝገበሮ ቃለ መጠይቕ ሰራዊት ኤርትራ ኣብኡ ኣብ ደብ ከሎ ሰራዊት ኢትዮጵያ ክሕልዎ ዝግባእ ገዲፍዎ ክወፅእ ከሎ ድማ they already know ሰባት እዚኦም ንባዕልና ከዋግኡን ሓስቡ ከም ዝነበሩ so ኣነ ኣብ ሂወተይ ንመራሕቲ ሕወሓት ኣመስጊነዮም ኣይፈልጥኒ እታ ምስ ኤርትራ ትግበር ኩናት ተባህለት ኣይንገብራን ኢና ምባሎም ኣብ ሂወተይ ንመጀመርያ ግዜ ዘመስገንክዎም ሽዑ እዩ so እዚ ተናይ እታ ኩናት ጠጠው ምስ በለት ዝነበረ ቅድሚያ ሓንቲ ዓመት ማለት እዩ ቅድሚ ፕሪቶሪያ ሓንቲ ዓመት شعا ዝነበረት ዘረባ ናይ ፕሬዚደንት ኢሳያስ ኣብ ቺቾሮ ሰን ኩለን እንድሕር ሰሚዕኻን ኣብኡ ሚስጥራት ኣሎ ባይ ዘ ወይ ብዙሕ ሰብ ዘይፈልጦ ነገራት ኣሎ ብድሕሪኡ ናብ ድሕሪት ናብቲ ናይ ተስዓታት ዝነበረ ዝምድናታትና ክንምለስ ኣለና ዝብል እውን ኣሎ ሶ ሓደ ግዜ እቲ ኢንተርቪው ክግበር ከሎ ብዙሕ ሰብ ደየስተውዕሎም ቃላታት ኣለዉ ግን ቶም ሜይን ፖለቲካል ሜሴጅስ ኣብኦም ዘለዉ እና زين أبس مرة أقول لك تردني باجت بزعبة باجت حزب تجري باجت رخبة أي رخبة بناتي كالكوليشن مس إثيوبيا هم كنت صلى لنا مالته يكون كاب إثيوبيا ندلي باجتوني ولا تجري هفتامي بحدو وجن تحمق نجار صبح حيز الكامتسي تجري بوركي نفسها تفعل كل الكم زغنت أبز 3 عامات زرقينا هنا إذا حجي نعبكي لا زلا باللمبري أبوكو قدامي من إكسبورت ناتسي زلا بزوان زي يقاب تاريخ إثيوبيا تنامي جمريا إكسبورت زجبر هفتنا إثيوبيا بون نير حجي بونا يكون وركي I don't know العشرة منتميتن 3 مليون دولار إكسبورت غيرنا يلو 3.7 مليون نيرو ورق طرح حجي 800 مليون I think تزي تغاغي ورقي عوش 3 عامسي لكن دي مليونات افلالا يرئيلو ناي تግራይ ورقي سو انا بجت كم عنقفات غير ايريني كمزي زبلكوها مرح نير انت زخون እቲ ወርቂ ብሙሉ ናብ ኤርትራ መሰለትኩ ነይሩ ናብ ኤርትራ ሰሪድካ ቡ ጌርካ እንተ ስናብ ሱዑድያ ድዩ تسناو أمريكا دي شيتكا جنزب كتمت تغليها وينات لمنجست إيرترا 10% دي توفلو ناي سيرفيس ناي ودد هذا تقراواي مليكا عطب لا خميلو كويو كابانا ببليونس وسيدو 100 وسيدو عسرا زبنا زلو منجستو كوينا منجست فدرال كمز قبرنا زلو غيرنا نزارب زلنا تبل حنت زربا 70 يرنا تقراي بوليتيكانيا 100 وسيدو عسرا يدبنا دلو يا سلازي باجيسي كم بريكونديشن كوني يقولوني قبل دلي I hope تردي عن اللي سو باجيسي زلينا يكون نحن أقول بجت ترف ملو باجت علينا سو زاني لو معامة إكسبورت زجبرة ناي تجري نحمش عامة باجتاي جن أب تجري بستشت ورقي نتجري كفرس زوج أوزل لو جنزب معك حجة راح هذا نتو حمشت بيلين قرش تمدي ولا سو تتصلوا ناي بعل جيتاتشو ناي بعل صاركان ناي توم كالوت ውድባት መራሕቲ ዝበሃሉ ቶም ባንዳታት ኣው ዘለዉ ኣዲስ ኣበባ ኺዶም ዝለኣኹ ዘለዉ 100% ጌጋ ናይ መራሕቲ ሕወሓት እዩ ኣብ ትግራይ ኣብ ኤርትራ ኮይንካ
ደቂ ቢልዮን ጥራሕዮም ናይዚ መንግስቲ ዝተጠቀምቲ ሕንቁቃት ህዝቢ ክትብል ኣይትኽእልን ኢኻ ኣብ ኤርትራ እሞ ንፅባሒቱ ጥፊኦም ኣሎ ኣብ ትግራይ ሓንቲ ወረዳ ወይ ዓድዋ ትበሃል ቶም መራሕቲ ናይ ሕወሓት ዘለዋ ስፔሻሊ ቦይ ስብሓት ዝውቀሱላ በዓል ንሕና ደቂ ተዓዲ ኮይና ወላ ሓንቲ ደይ ተጠቐምና ህዝቢ ዓድዋ ኣብ መዓልቲ 3-4 ግዜ እዩ ዝበልዕ ኢሉ ዝዛረብ ትግራዋይ ኣብ ማእኸል ትግራይ ክዛረብ ክትርኢ ክትሰምዕ ከለኻ ነዚ ስጉምቲ ዘይወስድ መሪሕነት ናይ ትግራይ ኣነ ንጌታቸው ረዳ ንጻድቃንን ብሌም ኣይገብሮን እዩ ከምዚ ዝብሉ ተጋርዮም ኣብ ማእኸል ትግራይ ተፈጢሮም ሶቲ ኣብ ትግራዋይ ሕንፍሽፍሽ ኣፈላላይ ነቃዕ ዝፈጥሩ ሰባት ኣብ ማእኸል ትግራይ ሓቂፍካ ንጻድቃንን ንጌታቸውን ክትወቅሶም ኣይትኽእልና እሞ እዚ ሰብ እዚ ከምኡ ኢሉ ክዛረብ ከሎ ጀነራል ጻድቃን ኣብኡ ኮፍ ኢሉ ኣሎ ስለዚ እሳቶም ፀላኢ ኢሎም ዝፈረጅዎ ሓደ ናይ ትግራይ ሕብረተሰብ ኣሎ ማለት እዩ ሶ ከምዚ ኢሉ ኣፉ መሊኡ ዝዛረብ ትግራዋይ ኣብ ትግራይ ሓቂፍካ እናኸድካ ሕጂ ኣዲስ ኣበባ ሃዲሞም ከይዶም ኣብ ልዕሊ ትግራይ ኣብ ልዕሊ ትግራዋይ ሕንፍሽፍሽ እንድሕር ፈጢሮም ኣነ ንዕኦም ብሌም ኣይገብርን እየ ጌጋ ናይ መራሕቲ ሕወሓት እዩ ነይሩ ሃፍቱ ኪሮስ ዝበሃል ናይ ራያ ዞባ ናይ ዞባ ኣመሓዳሪ እኮ ፌደራል መንግስቲ ኣብ ትግራይ ኣትዩ ስጉምቲ ክወስድ ኣለዎ ዝበለ መራሒ እዩ ሕጂ ኣነ ናይ መራሕቲ ሕወሓት ዝገርመኒ እኮ መንግስቲ ከለዉ ኣብ ኣዲስ ኣበባ ከምዚ ዓይነት ዘረባታት ወላ እውን ፖለቲካ ፓርቲ መንበር ኮይንካ ተመዝጊብካ ከምዚ ዓይነት ነገር ኣብ ኣዲስ ኣበባ ክትዛረብ ከለካ ንፅባሒታ ኣስሩካ ኣብ ትግራይ ከምዚ ዓይነት ነውራም ዘረባታት ክዝረብ ከሎ ሱቅ ኢሎም ዝርኡ መራሕቲ ጌታቸውን ጻድቃንን ንዓይ ወላ ሓንቲ ይኮኑ ናይቶም መራሕቲ ሕወሓት ጌጋ እዩ ጌታቸው ከምዚ ኢሉ ሃዲሙ ከምዚ ኢሉ ኣብ ኣዲስ ኣበባ ኮፍ ኢሉ ነቕዓት ክፈጥር ከሎ እናረኣዩ እናሰምዑ እቲ ናይ ራያ ኣመሓዳሪ ጌታቸው ረዳ ምስ ሃደመ ድሕሪ 3 ወርሒ ድዩ ድሕሪ 2 ወርሒ እዩ ሃዲሙ ከይዱ ሕጂ ኣብ ኣዲስ ኣበባ ከይዱ ናይቲ ስምረት ዝበሃል ፓርቲ ምክትል ሓላፊ ክልቲኦም ደቂ ሓንቲ ዓዲ ማለት እዩ ሶ እዚ ጌጋ ናይቶም ኣብ ትግራይ ዘሎ መራሕቲ ሕወሓት እዩ ንሳቶም ዘስግኦም ዘሎ ትግራዋይ ብትግራዋይ እንድሕር ዳኣ ተቐቲሉ ወዲ በሻሻ ንሳይ ዝደሊ ዘሎ ንሳይ ንገብራኒ ናይ እዮም ዝብሉ ዘሎ ግን ኣብ ውሽጢ ህዝቢ ትግራይ ዝፈጥሮ ዘሎ ነቕዓት ሕሰቦ ከም ፀበል ካብ ሶንስ ካብ ዓርቢ ኣኼባ ዝገብር ዝነበረ ጀነራል ጻድቃን ኣብ መወዳእታ ፍሪ ስፒች ተባሂሉ እኮ ሓደ ሕብረተሰብ ናይ ትግራይ እኮ ተጠቃሚ ትግራይ ክልል ገይሮም ኣቐሚጦሞ ከይዶም እዚ ጻድቃን ኣብኡ ኮፍ ኢሉ ይሰምዕ ነይሩ ሶ እቲ ከም ናተይ ኢንጀነራል ርድኢት ግን እቲ ትግራዋይ ከምኡ ይኮነ ከምኡ ዓይነት ስለ ንቦና ይብሉ ሕጂ ኣብዚ ከይዶም እንተተኣከቡ እንተበሉ ኣብ ትግራዋይ ሞር ነቕዕ ፈጢሮም ማለት ኣይኮኑ ፅባሕ ኩሉ ናብ ንቡር ክምለስ ይኽትርኢ ኢኻ ናይ ትግራይ ፖለቲካ ከምኡ ይኮነ ምክንያቱ ኣነ ትግራይ ፈልጣ 87 88 89 9 ዓመተ ምህረት ኣብኡ ስለ ዝነበርኩ ሃይስኩል ኣብኡ ስለ ዝተምሃርኩ ይፈልጥ ናይ ህዝቢ ትግራይ ናይ ትግራዋይ ልቦና ጌጋ ምዃኑ ድማ ኩሎም ፈልጥ እዮም ሶ እዚ ሕጂ ንግዚኡ ሓደ እንታይ መሲልካ ኣብ ትግራይ ተዓቢ ሽግር ኢኮኖሚ ክራይሲስ 88.7% አንኢምፕሎይመንት ሬት ኣብ ትግራይ ኣሎ ብክልል ደረጃ እዩ ዘሎ መጽናዕቲ ተገበረ እዩ ቅድሚ እቲ ኩናት 500,000 መንእሰይ ትግራይ ስራሕ ይነበሮ ድሕሪ ኩናት ሕሰቦ ክንደይ ተወሲኹሎ ማለት እዩ ኦልሞስት ልዕሊ 1 ሚልዮን ዝኸውን ትግራዋይ ኣብ ትግራይ ስራሕ ይብሉ ኣብ መዓልቲ 2-3 ግዜ ምብላዕ ጸሎት ዝግበረሉ ዘመን ኢና በጽሕና ሶቲ ኢኮኖሚክ ሽግር ናይቲ መንእሰይ ብልጽግና ዝምድቦ በጀት ኦፍ ኮርስ ኣብ ሰራዊት ናይ ትግራይ እውን ዝሓሸ ደሞዝ ክንቀበል ኢና ኢሎም ናብኡ ዝኸዱ መናእሰያት ኣለዉ እዮም ግን እዚ ኩሉ ጌጋ ኣነ ንጌታቸው ወይ ንጻድቃን ኣይህቦን እዩ they already know ጻድቃን from the beginning ናብ ትግራይ ዝመጸሉ ህዝቢ ትግራይ ኣብ ሽግርን መከራን ስለ ዝወደቐውን ኣይኮነን ነፍሱ ከድሕን ተጋዲሉ ኣብ ኣዲስ ኣበባ ኢትዮጵያን ኤርትራን ምስተዓረቐ ኤርትራ ኤምባሲያ ኣብ ኢትዮጵያ ኣብ ኣዲስ ኣበባ ምስ ከፈተት ኣብ ኣዲስ ኣበባ ክነብር ከም ዘይክእል ፈልጦ እዩ ዳስዋይ ሃዲሙ ናብ ትግራይ መጽዩ ሕጂ ድማ ሃዲሙ ኣዲስ ኣበባ ከይዱ ሶ ከሃድም ከሎ ናታቶም ጌጋ እዩ ከም መራሕቲ ስጉምቲ ክወስዱ ነይርዎም
أنا يسامعني بزوح نتهم نبعل صارك أنا نبعل جلن أي هو نيت حجم تيزول فلاني ያ ግን በቲ ካልካ ክትሪኦ ከለካ እቲ ብፍላይ ህወሓት ኣብዘን ዝሓለፋ 2 ዓመት ብዝተወደበ መጥቃዕቲ ፍተው ወፅላዮ ንህወሓት ከቢድ ብድሆ እዩ ከቢድ ፈተና እዩ ገጢሞ ነይሩ ምክንያቱ እቲ ህዝቢ ትግራይ ይኹን እቲ ቃልሲ ትግራይ ካብ ኩናት እዩ ናብ ሓውሲ ርግኣት መፅኡ ኣብ 4 ኪሎ ዘሎ መንግስቲ ድማ ዝኣክል ባጀት ስለ ዝነበሮ ታርጌትድ ብዝኾነ መንገዲ ኣብ ሽግር ከሎ ከመይ ጌርካ ዲስማንትል ትገብሮ ገጅፍ ዝኾነ ባጀት ምክንያቱ ከም ዝበልካዮ ሽቕለት ኣልቦነትን ተፅዕኖ ናይ መናብሮን ስለ ዘሎ ብቐሊሉ ፕሮፓጋንዳ ዝገብረሉ ንክገዝእ ባንዳ ንክገዝእ ንዓቢ ዝበለፀ ዕድል እዩ ዝቦ ነይሩ ስለዚ እዚ ኣብ ትግራይ ገጢሙ ዝነበረ ፈተና ኣይ ፐርሰናሊ ኣም ኣክቹሊ ሾክድ ከማን ሰርቫይቭ ክገብርዎ ምኻሎ ቀሊል ብድሆ ይነበረን ምክንያቱ ኩሉ ነገር ሒዙ ንዓታቶም ኣብ ከምዚ ዓይነት ብድሆ ገይርዎም በት ኣይ ቲንክ ኣብዚ ሕጂ ኮይንና ክንሪኦ ከለና ሃይ ኢንሳይት ኣብዚ ሕጂ ኮይንካ ክትሪኦ ከለካ ህወሓት ይኹን እቲ ቲዲኤፍ ከም ፖለቲካውን ወታደራውን ዓቕሚ ዕላሙ ኣነፂሩ ፈሊጡ ዘሎ እንታይ ይኸ እቲ ዕላማ ናቱ what exactly do they want እንታይ እዩ እቲ ዕላማ ናቶም ካርሞ ዝደልዩ ምናልባት እቲ ዕላማ ብትክክል ነቲ ህዝቢ ተገሊጹሉ ኣሎ ወይ እውን እቲ ህዝቢ ኣብ ሓደ ዕላማ ዓሲሉ ኣሎ ትብል ልክዕ ከምታ ኣብዚ ግዜ ቃልሲ ንሃገረ ትግራይ ዝብል ዲ ወላ ናይ ትግራይ አይደንቲቲ ብዝብል ሓያል ዝኾነ ብድሆታት ንክሰግሩ ክኢሎም do you think ሕጂ ሓደ common purpose ኣለዎም ነቲ ዕላማ ድማ ብትክክል ነቲ ህዝቢ communicated ኮይንዎ ኣሎ ትብል ሓደ ፍታ ቀዲምካ ዝበልካያ ብዙሕ ብድሆታት ገጢሞም ናብ ዝምፅሖም ፅቡቅ ኢልካዮ ያው ዝንሪኦ ዘለና ናብ ራያ እዩ ሶ ፖለቲካል ሳይንስ መራሒ እንድሕር ዳኣ ኮይንካ ክመፁ ዝኽእሉ ነገራት ኣቀዲምካ ክትፈልጥ ክትክእል ግዴታ እዩ ግድን ቅድሚ ኩናት ቅድሚ ምግባሮም ኩናት ክትገብር ከለካ ዓቕምካ ኢኻ ትምርምር ዓቕሚ ፀላእትካ ትምርምር ዓቕሚ ፀላኢኻ ካባኻ ንላዕሊ እንድሕር ዳኣ ኮይኑ ኩናት የድልየካን ሶ ቅድሚ እቲ ኩናት ዝወሰድዎ ካልኩሌሽን ጌጋ እዩ ነይሩ ሰራዊት ኣይነበሮምን ገለ ይነበሮምን ኦኬ ኩናት ተጀሚሩ ሪኦም ኣሎ ካብኡ እንታይ ትምሃር ሶ ከም ናትያ ተኣረኣያ ካብቲ ናይ ሕሉፍ ጌጎኦም ውዕል ፕሪቶርያ ምስ ተፈረመ ድማ ኣብይ እንታይ ክገብር ከም ዝኽእል እቶም ኣብኡ ዘለዉ በዓል ጌታቸውን በዓል ፃድቃንን ኣብ ፖለቲካ ትግራይ እንታይ ክገብሩ ከም ዝኽእሉ ከቐምጡ ነይርዎም ሓደ ብሓደ ሽዑ ኣብ ትግራይ ፖለቲካል ክራይሲስ ከይመፅእ ትግራዋይ ፋሕብትን ከይብል ኣብ መንጎኡ ኣፈላላይ ከይፍጠር ክቃለሱሉ እዩ ዝግባእ ነይሩ ነዚኣ ኣይተዳለውለን ባጀት ኣብይ ኣሕመድ ገንዘብ ስለ ዘለዎ በጀት ስለ ዝመደበ ይኮነን ነዚ ነገራት ኣቐዲሞም ክስታይ ከብልሉ ክዳለውሉ ነይሮም ስቲል ኣይ ቲንክ ሕጂ እውን ኣብ ከምኡ ክሰርሑ ኣለዎም ይብል እቲ ካልእ ብዛዕባ ኤግዛክትሊ ናታቶም ታርጌት ጎል ኣይ ዶንት ቲንክ ሶ ድሕሪ ሕጂ መራሕቲ ሕወሓት ከምዚ ናይ ቀደም ኣብ ኣዲስ ኣበባ ከይዶም ኣዲስ ኣበባ ሪኢኻ ኣለካ እንታይ መሲል ኣላ ክሬዲት ንዘይረኽቡላ ዓዲማቶም ከልምዑ 20 ገለን ዓመት ሙሉእ ኣሕሊፎሞ ካብዚ ካብ ጌጎኦም ተማሃሩ ይመስለኒ ኣይ ድሕሪ ሕጂ መቸም ናብ ኢትዮጵያ ከይዶም ንኢትዮጵያ መስዋዕቲ ከፊሎም ኣልሚዖም ኢትዮጵያውያን ክኾኑ እዮም ኢለ ተስፋ ይገበርኒ ትግራይ መጀመርያ ክትምዕብል ክትክእል ኣለዋ እቲ ታርጌቶም ኤግዛክትሊ ንምፍላጥ ኣሸጋሪ ግን ካብ ሕሉፍ ጌጎኦም ዝተምሃርዎ ነገር ድሕሪ ሕጂ ትግራይ ገዲፍካ ዓድማትካ ኮለል ትብል ነገር የብሎምን ዝብል ኣረኣያ ኣለኒ ምናልባት ሓደ ክልተ ሰባት እውን ከምኡ ሓበሬታ ዝሃቡና ነይሮም ብፍላይቶም ኣብ ትግራይ ዘለዉ ማለት እዩ ሶ እቲ ናይ ቲዲኤፍ ታርጌት እውን ከምኡ ኢለ ዝሓስብ እቶም ኣብ ሕሉፍ ጌጋ ኢና ነርና ድሕሪ ሕጂ ግን እዚ ጌጋ እዚ ኣይድገምን እዩ ዝበሉና ሰባት ኣይ ሆፕ ብከምኡ ክቅፅሉ ድማ ተስፋ ይገብር ኣብዚ ናይ ፖለቲካ ናይ ኢትዮጵያ ኦፍ ኮርስ ኤርትራ ከም ሃገር ኮይና ግን ኣብ ፖለቲካ ናይ ኢትዮጵያ ድማ ናይ ባዕሎም እጃም ነይርዎም ሻዕብያ እዚ መራሕቲ ሕወሓት ኮንሲደር ክገብርዎ ይኽእሉ ኣለዎም
ኤርትራ ንባዕሉ ከም ሃገር ካብ ኢትዮጵያ ድሕሪ ሕጂ ክትጥቀም ከም ዘለዋ ኮንሲደር ክገብሩ ይኽእሉ ኣሎ ናተይ ድሌት እንታይ እንተይልካኒ ግን ኣብ ዝቕፅል ዘሎ 20 ዓመታት ብናይ ፖለቲካ ናይ ኢትዮጵያ ትግራይ ተዓብየሉ ኢንክሉዲንግ ኤርትራ ተዓብየሉ ካብኡ ቀፂሉ ኢንክሉዲንግ ክልል ኣምሓራ ዝዓብየሉ ዕድል ተፈጢሩ ድሕሪ 20 ዓመት ማክሲማም 25 ዓመት ትግራይ ሃገር ክትከውን እየ ዝመርፅ ኣነ ሶ መራሕቲ ሕወሓት ወላ ዝሓድሽ ዘሎ ወለዶ ናይ ትግራይ ካብ ሕሉፍ ጌግኡ ተማሂሩ ኢለ ተስፋ ገብር ኤግዛክትሊ ታርጌቶም ንሱ እዩ ዝመስለኒ ግን ፅባሕ ድሕሪ ፅባሕ ዝፍጠር ነገር ካ ኣይንፈልጥን ሓቢርና ንሪኦ ኢና ያ ሕጂ ሓንቲ ካብቲ ቁርብትለይ ካብኩ ወፂና ክንርኢ ሓደ ካብቲ ኣብ ትግራይ ብዙሕ ዲቤት ዝገብርሉ ትግራይ ኔሽን ሁድ ዝብል እዩ ንሱ ዝያዳ ካልእ ግዜ ክንሪኦ ክንፍትና ተደልያ ጥቕሶ ትኽእል ኢኻ ፅምዶ ንኣብነት ተገይሩላ መንጎ ኤርትራን ትግራይን ዳርጋ እቲ ናይ ህዝቢ ኩነታት እውን ፅቡቕ ዝኾነ መንፈስ ርኢናሉ ኢና ብዙሕ ሰብ እውን መጀመርያ ብዓይኒ ጥርጠራ ምስ ዝተፈላለየ መንገዲ ክሪኦ ፀኒሑ ድሓር ግን ምስ ረኣዮ ወላ እቲ ዝጠራጠር ዝነበረ ብዙሕ ንሓሳብ ናይ ብዙሓት ሰባት ብክልቲኡ ወገን ክቕይር ዝኻኣለ ተስፋ ዝህብ ኩነታት እውን ክንርኽ ኢልና ኣትሊስት እቲ ኣብ ዶባ ዝነብር ብክልቲኡ ወገን ክዛረቡ ከለዉ ክሰምዖም ከለኻ ኣብ ርሑቕ ኮንካ ድሌትካ ስምዒት ክህልዋካ ክእሊት ኣብ ዶባ ዝቕመጥ ህዝቢ ግን ደይ ቱ ደይ ሪያሊቲ ናቱ ኣዝዩ ከቢድ ከም ዝነበረን እዚ ክበድ እዚ ክለዓል ብምኻሉ ድማ ዓብይ ፅቡቕ ነገር ከም ተሰምዖም ርኢና ኣለና ኣብይ ኣሕመድ ድማ ንትግራይ ኩሉ ግዜ ሌቨሬጅ ኣለዎ እቲ ሌቨሬጅ ዝበሃል ድማ ካብ ኣዲስ ኣበባ ኩሉ ጠለባት ድሌታቶም ዝመፅኦም but he knows ምስ ኤርትራ ዝምድና እንተገይሮም ብቐሊሉ ካብ ኤርትራ ብመንገዲ ኤርትራ ብዙሕ ድሌታቶም ከስምሩ ከም ዝኽእሉ ከም ትብሎ ዘለኻ እውን ሚእቲ ካብ ሚእቲ ኣብ ቁፅፅሩ ክገብሮም ከም ዘይክእል እውን ብፍላይ ዓለምና ናብ ወርቂ ገፅ እያ ትኸይድ ዘላ ምናልባት ቁጠባ ናይ ዓለም ድሕሪ ነንብብ ኣለና ዓለምና እንኮላይ ዶላር ገዲፋ እያ ትኸይድ ዘላ ስለዚ እቲ ሪል ከረንሲ እናኾነ ዝመፅእ ዝኸይድ ዘሎ ኮሞዲቲስ እዩ ሪሶርስስ እዩ ስለዚ if you do have a resource actually እሞኻ ክወፅእ ዝኽእል ሪሶርስ ተለካ ድሌት ናቱ ኣሚን ወርቂ ሬከርድ ሌቨል እዩ ዘሎ ዝዋን እዚ እዩ ፎሎዊንግ 4300 እዩ በፂሒ ዘሎ ኣብ ታሪክ ተራእዩ ዘይፍለጥ እዩ ስለዚ ወርቂ ዘለወን ከባቢታት ይኹን ሃገራት ቢገስት ፖቴንሻል እዩ ዘለወን ኣብ ዝመፅእ እንተወሓደ 5 ዓመት ብውሕዱ I don't see ካልእ ምቅያራት ክህሉ ዝኽእል ኣብቲ ቁጠባ ናይ ዓለም ድሕሪኡ እውን ወርቂ ክወድቕ ተኮይኑ ካልእ ጌም ተመፅኡ ጥራይ እምበር ወርቂ ታይም ቴስትድ ኣሰት ስለ ዝበሃል ወርቂ እንተለካ you still have the power ከም ዝበሃል ሕጂ እንታይ ክብል ደልየ ወላ እኳ እቲ ዕድላት ናይ ፅምዶ እንተሎ ምስ ኤርትራ ጥንቃቐ ክትወስድ ከም ትኽእል ፍሉጥ እዩ ምክንያቱ ትግራይ ስቲል ኣካል ናይ ኢትዮጵያ እያ ፈደራል መንግስቲ ናይ ኢትዮጵያ ድማ ሰርተን ማንዴትስ ኣለዎ እቲ ኣብ ፈደራል መንግስቲ ዘሎ ድማ ተጋሩ ብኤርትራ ክጥቀሙ ኣይደልን እዩ ባይ ዘ ወይ ለንቀነ ሓደ ንኣምን ዘለቀ ዝብል ፖለቲከኛ ናይ ኢትዮጵያ ዝበሎ ብመሰረቱ ኣብ 2018 እውን እንተኾነ ወደባት ናይ ኤርትራ ተጋሩን ኣምሓሩን ክረብሕሉ ስለ ዝኾኑ ኣቢ ሕጉስ ከም ዘይነበረ that's why እዚ ኦነርሺፕ ዝብል ጌም ዝጥቀመሉ ንሱ ምክንያቱ ትሬድ እንድሕር ኮይኑ ንግዲ እንድሕር ኮይኑ ብወደባት ኤርትራ ተጋሩን ኣምሓሩን እዮም ዝያዳ ክረብሑ ዝብል ካልኩሌሽን ስለ ዘለዎም ተመምሮሞ እሊት በዓል ናይ ክልል ኦሮምያ መራሒ ዘሎ ካልኦት ንሳቶም ኤግዛክትሊ ከምኡ ከም ዝበልዎ ንዑ እቲ ዘረባ ድማ ካብ ፖለቲከኛታት ናይ ኤርትራ ከም ዝተነግሮ ንሱ ምክንያቱ ሽምግልና ይገብር ስለ ዝነበረ ኣብቲ ዋንቲ ብኤርትራ ክጥቀሙ ዘይደልዩ ዝነበሩ ንሳቶም ምዃኖምን ስለዚ እቲ ጥቕሚ ድማ ንትግራይን ኣምሓራን ክርብሕ ስለ ዝኽእል እቲ ወደባት ንሸቐጥ ክጥቀምሉ ወይ ንግዲ ክጥቀምሉ ይደልዩን እዮም ስለዚ ንሕና ክንረብሓሉ ንኽእል ኢና ምክንያቱ ብኡ ክንረብሕ እንድሕር ፈቲና ተጋሩን ኣምሓሩን መሊሶም ክብትም እዮም and this is going to paradigm shift ክትገብር ተኮይንካ ከተትክዮም ኣለካ ኣብ ታሕቲ ከተወርዶም ክትክእል ኣለካ ንኦሮሞ ድማ ክትሃንፅ ኣለካ ንኦሮምያ ንካልእን ክትሃንፅ ኣለካ that's why እታ ናይ በርበራ መስመር ዝሰርሕዋ ዘለዉ ብላሙ ድማ 6 መስመር ዘለዎ ፅርግያ ይሃንፁ ኣለዉ ዝበልዎም ስለዚ the plan is actually ከመይ ጌርካ ንኦሮሞ powerful ትገብር ስለዚ everything is designed to serve ኦሮሞ ናይ ኦሮሞ ሃገር ናይ ኦሮሞ ኤሊትን ናይ ኦሮሞ ቁጠባ ንምህናፅ እዩ ኣምሓራን ትግራይን ድማ መጋበርያ ኮይኑ ከገልግል ዝኽእል እንተኮይኑ ፋይን መጋበርያ ንክኸውን ግን ኣብ ደገ ባሕሪ ብኡይ ትገብርን ኢኻ ስለዚ ኩሉ እዚ ብግምት ኢኻ ትግራይ ድማ ኣብቲ ኩሉ ግዜ ሃገር ድያ ክትከውን ክልል ድያ ክትከውን ኣብ ዝብል ዲቤት ክሳብ ዘይተረጋግኡ ኦፕሽንስ ናቶም ኣዲስ ኣበባ ከይድካ ንዓቢ ኣሊኻ
ብሮከር ዝኾነ ስልጣን ንምሓዝ ዶ ክኸውን ይኽእል ወይስ ፋክ ኢትዮጵያ ኢልካ ናትካ ኣማራፂታት ክትገብር ትኽእል ናበናይ ኣተኪሮም ተሰርሑ ዝያዳ ከዋፅኦም ይኽእል ትብል ስኻ ካብቲ ትሪኦ ዘለካ ኩነታት ዝያዳ ብናተይ ንትግራይ ዘዋፃ እቲ ሂስቶሪካል ባክግራውንድ እንዲና ክንሪኦ ከምቲ መጀመርያ ክነኣቱ ከለና ዝበልኩካ ኣፄ ዮሃንስን ኣሉላ ኣባነጋን ዝሰርሕዎ ታሪክ ዝኮርዕ ትግራዋይ እንድሕር ኣሎ ምዉት ጥራሕ ካብ ምውጋእ ሓሊፎም መሬት ትግራይ ዓውዲ ኩናት ካብ ምግባር ሓሊፎም ምእንቲ ኢትዮጵያ ካብ ምስዋዕ ሓሊፎም ንመፃኢ ወለዶ ናይ ትግራይ ንመፃኢ ናይ ህዝቢ ትግራይ ጥቕምታት ምስ ጎረባብቱ እንታይ ዝሓሸይሎም ምርጫ ዘይወሰዱ መራሕቲ እዮም ንመለስ ወቂስናዮ ኢና 27 ዓመት ሙሉእ እሱ እውን ከምቶም ዝሓለፉ ነገስታት ናይ ትግራይ ዓድማቱ ክልምዕ ትግራይ ናይ እንዳ ኩናት ገይርዋ 27 ዓመት ሙሉእ ትግራይ ሰላም ዝነበረትሉ ካብ 83 ክሳብ 9 ባድመ ኩናት ዝጅመር ካብ 91 ክሳብ 98 ናይ ባድመ ኩናት ክሳብ ዝጅመር ጥራሕ ትግራይ ሰላም ነይሩ ሽዑ ትግራይ ንዘይትፈልጥዋ تا بإيكونومي بسلام بكل كاب إثيوبيا قدامت زنبرت حجزنا يودب قلقالو تسخا تزاربولو زلخا سبات بزحات تزاربولو زلو أنا قدم يسفوت تمهاراي كوينه كاب اسمرا ناب عدوا كاب عدوا ناب اسمرا خنقد كلنا نقارو تمهارو كوينه مالت حساب كرمت قوم كلس اسمرا ونخي سلازنوركو كاب تግራይ أقعد حيزا خيد كاب إرتاحت ملسكم حجي أنا تمهاراي كوينه كتمهاراي زي نبره أملا تግራይ زنبر تግራዋይ ናብ ኤርትራ እንዳኸደ ይንግድ ነይሩ ናይ መንገዲ ናይ ትግራይ ናይ ኤርትራ ኮንቴነራት ዝፃዓና መኻይን ይኸፍሪ እዚ እዩ መለስ ዜናዊ ሕዲግና ንዓና ሶ መለስ ዜናዊ እውን ከምቶም ካልኦት ነገስታት ናይ ትግራይ ኣፄታት ዶ ራእስታት ዝነበሩ ንትግራይ ጎዲእዋ ሶ ንምንታይ ያ ትግራይ ድኻ ኮይና እንድሕር ኢልካ ምስ ኤርትራ ሰላም ስለዘይብልና ምስ ኣምሓራይ ሰላም ስለዘይብልና شوعات عمت ملو مسمر وليا تግራይ تعاطيكو ህዝቢ ትግራይ بعفار غير كله دبلال سو ازي كردا زي كل تግራዋይ ندحري تمليسو خريو خلال አፄ ዮሐንስ ምንቲ ኢትዮጵያ ህብል ተሰውይ rising once again ትግራይ እንታይ ረኺባ አሉላ አባነጋ ክሳብ ደጎ ዓሊዱ ክሳብ ገለ ኸይዱ ተዋጊኡ ምስጥልያ ቀይሕ ባሕር እዩ ወደ በይዶ ገለ መለ ፈረሰ ያው ማይደሰት ሄዶ ገለ ኢሉ ንትግራይ እንታይ ጠቕማ ወላ ሓንቲ ምስ ጎረባብትና ቅርሕንትን ጽልእንተ ዘይኮይኑ ወላ ሓንቲ ዝፈጠርዎ ነገር የለን እሞ ድማ ከምዚ ሕጂ ትሪኦ ዘለኻ ታሪክ እኮ ታሪክ ናይ ኩናት ናይ ዓድዋ ናይ በዓል አሉላ አባነጋ ታሪክ ግን አፄ ሚኒሊክ ዝድረፈሉ while pursuing it ታሪክ ናይ አባይ ግድብ ናይ መለስ ዜናዊ ግን አብይ እንታይ ከም ዝገበሮ ሪኢና የለና ሶ ካብዚ ክንመሃር ክንክእል ኣለና ሶናተይ نعنا إرترا نعنا نتجارو كم حنتي صبان مراخن تبنا لام جيرنا خمسة تلالي وربات كم تزبل كاي وانا أمن زلك أسمعيني رفتي إنترجي ني إرترا كم هاجر ولا خلتو وده بحلو وامبر باتع تي سنتر وده بي نقولن كباتع تبجيس كاس نكله بوتاتات من إرترا خدولي كم عصب من حرت بجس كوينكا زخلو من قدتات حالف كا حتمت سو باتع دما نعنا نتجارو تتطقمنا ودبي سو مس إرترا بسلام من حر نبيركا باتع تتطقم من حريلكا كم ناتي ودب عصب زبهال من قص إرترا $1 بليون ندحر زرخبو له غينو ني إثيوبيا أفكيلو مالك اوكي إثيوبيا ودب عصب تتطقممو $1 بليون كنركبينا ندحر زبل كوينو أنا خم تجراوي حرنت $5 بليون ولا حنت خي صراحه خنبكاينا عصب عصومو باص عفوتي زبلان معناته ኢትዮጵያ تدليو ኢምፖርት تغبرو بمولو بتግራይ እንድሕር از حلف ኮይኑ ታሻሃ ተሽቅጥ አደ ትግራይ ሓልፈላይ احنا ተማሃሮ ኮይና ናብ ስመራ ናብ ዓድዋን ክንመላለስ ከለናኮ አብራማ ዘላ ብቁልትን ሻሃን ፉሉን ትሸይጥ አደን ኣብ እንዳገርግስን ብቁልትን ሻሃን ፉል ትሸይጥ አደ ኤርትራዊቱን እኮ ሓፋቱም እኮ የነረ كافت زمن انت تماهير يلو ديجرين دبلومان زحازن العلكو
أما عالتكو قلت ميت 300 قرشي ترف رخوانيرا حسابه بتشعو جزء 9 كاب 9 حادن كساب 9 شمونتن زنبرسي نحن هذا أب إرترا زلوا ممهرن أب تجري زلوا ممهر دموزن I don't know كندي كم زنبر 500 وش 600 كاف تدوب تنبر عد تجري عد إرترا قد أما عالت 100 قلت 100 تسرح مير إذا عدلات زي ميتنا سو إذا عدل زي كندق ممكن كإلها لنا تجري كحلف الله أنت قينو إثيوبيا بواتع راح ياخذ كم زلوا عون ده هلو باتع تجري راح يكون تمبزحته نعم حركة كلل including ባህር ዳር ጎንደር ጎጃም እዚልካ ብዋጽዕ ይዝቀርቡ ተሓንቲ ኣምሓራይ ከም ዓዲ ክጥቀመላ ዝኽእል ዓሰብ እንድሕር ዳ ክጥቀም ኮይኑ ደሴን ኮምቦልቻን ካብኡ ሓሊፉ ግን most the rest of ዝዓበየ መሬት ናይ ኣምሓራ ብዋጽዕ ይዝቀርቡ ስለዚ ኣባ ከለኻ ክውስኻልካ ናትናኤል ንስኻ ከማን እቲ መስመር ናይ ንግዲ ጥራይካ ትሪኦ ዘለካ እንድሕሪ መስመር ናይ ንግዲ ብባፅዕ ኮይኑ መብዛሕትአን ኢትዮጵያውያን ካምፓኒታት ዌር ሃውስ ናተን ኣበየን ክገብሮ ፋብሪካ ናተን ኣበየን ክገብሮ ክሎዘስት ቱ ቦርደር እዚ ካምፓኒታት ኣብ ኣዲስ ኣበባ ዘለዋ ዝተፈላለዩ ናይ ኢትዮጵያ ዘለዋ መኻዚኖ ናቶም ኣብ ትግራይ ዝኸውን መኻዚና ናቶም ትካላት ናቶም ምክንያቱ ኩሉ ግዜ ክቐርበልካ ዲስታንስ ክቐርበልካ ይኸደሊ ስለዚ it was a strategic disaster እቲ ህወሓት ንኤርትራ ገዲፉ ናብ ጅቡቲ ክሰዶ ከሎ it's everything against ናይ ትግራይ ረብሓ ምክንያቱ ኩሉ እቲ supply chain ዝበሃል ካብ ትግራይ ወፃኢ ይኸውን ምናልባት ሓንቲ ዝሓስብዋ ዝነበሩ ቀጥታ ካብ ጅቡቲ ዝኸይድ መስመር ክገብሩ እዮም but even that ናብ ትግራይ ዘንቀደ ጥራይ ናብኡ ክኸይድ ዝኽእል እምበር ተጠውዩ ናብ ኣዲስ ኣበባ ዝኸይድ ኣይኮነ ንኣብነት ኣነ ንግዲ ብባፅዕ እንድሕር ኮይኑ ሲምፕሊ ነታናት ከመራጎዲ ማለት እዩ እስቤዛ በይ ክሓስር ኣብ ትግራይ ክሓስር ስለምንታይ እቲ ዲስታንስ ዝጓዓዞ ዘለካ ወደብ ዝቁፀር ካብ ጅቡቲ ኣዲስ ኣበባ መፅኡ ካብ ኣዲስ ኣበባ ትግራይ ዝኸይድ ተኮይኑ ትግራዋይ ኩሉ ግዜ ክደኪ እዩ ምክንያቱ ዕፅፊ ናይታ ብኣዲስ ኣበባ ዝነብር ዘሎ ወይ ፐርሰንቴጅ ካብኡ ዝውስኽ ይክኸፍል ስለዚ እቲ ኢንፍሌሽን ሲ በዓልካ ፈጢርካ ኣሎ ለካ ነቲ ዝብኻ ማለት እዩ ወላ እውን ነቲ ማእከላዊ መንግስቲ ተቆፃፂርካ ንትግራይ ክትገብራ እንተፈቲንካ you're always at a disadvantage ሓደ ትግራዋይ ግን ምስ ኤርትራ ወደብ ክበሃል ከሎ ቀዳማይ ዲቤት ናቱ ባፅዒ ክኸውን ዘሎ because ንሳያ ንዑ ተርብሖ ቀዳመይቲ ዓሰብ እንድሕር ኮይና ንካልኦት እያ ፕራዮሪቲ ኣነ ንክልቲኡ ናትና ናይ ኤርትራ እንዲ ግን ብሓፈሻ ክትሪኦ ከለካ እቲ ትግራዋይ ኢሊት ምስ ኤርትራ ርክብ ክግበር ከሎ ናቱ ከምታ ዝበልካ ኣብ ዓሰብ እዩ ኣንከር ክገብር ዘለዎ for any reason ዓሰብ ንዑ ዝያዳ ተርብሖ because power house ይኸውን እሱ the more እቲ መስመር ናይ ንግዲ ቡ ኮንትሮል ዝኾነ the more they will have a say ከፈራርሁ እውን ይኽእሉ እዚ እቲ ፓወር ክትብሎ ዘለካ ዝያዳ ከራጉደልካ ኢለ እስኻ ጥራይ ትሸቃጣይን ታሰበይቲ ሻሂ ትገብርን ጥራይ ደይኮነት there is a huge potential ነቲ መስመር ናይ ንግዲ ክትሕዞ ከለካ ኩሉ ግዜ ኣብ መስመር ዘሎ ድማ ዝህብት ኣብ ኩሉ ዓለም ከምኡ እዩ ኣብቲ መስመር ናይ ንግዲ እንተለካ you have the highest chance ናይ ምዕባለ ወላ እውን ብወገን ኤርትራ ከምኡ እዩ ዝበዝሐ ሶሳይቲ ናትና ስለ ዝቕመጥ እዚ መስመር እዚ ንዝበዝሐ ህዝብና ሰርቪስ ዝገብር እዩ there is no ዓሰብ ክኸውን ከሎ ውሑድ ህዝብና እዩ ወይ ናብኡ ክኸይድ ኣለዎ ህዝብና ንእሽተይ ክፋል ስለ ዝኾነታ ካብ ዓሰብ ንቡሬሲ 7 ኪሎ ሜትር እያ we cannot relocate a lot of people on that line ብባፅዕ ክኸውን ከሎ ግን ብዙሕ ከተማታት ናይ ኤርትራ ተረጊፁ ስለ ዝሓልፍ ህዝብና at every level ይሰርቭት ክኸውን ዝኽእል ከም ዘለዎ that's why ንትግራይን ኤርትራን the best decision would be ብመንገዲ ባፅዕ ዝኸይድ ንግዲ because ዝበዝሕ ህዝቢ ኣብኡ ዘሎ እቲ ናይ ኤርትራ ናይ ትግራይ ክልቲኡ ድማ ተተሓሒዙ ክዓቢ ይኽእል በዓል ንስኻ ፅባሕ ንጎ መራሕቲ ስኻትኩም እዮም ወይ ፀለውቲ ክትኮኑ ኢኹም this mindset should always be there and whether ኢትዮጵያ ኣላ ድያ የላን ብኸምኡ ቀፅል ኢለ just ከይተጠቕሰት ከይተሓልፍ ኢለ ክውስኸልካ ኢለ እምበር ኢልካ ሕጂ ማለት ሓፈሻዊ ክስታይ እቲ ዲፕ ሪሰርች ተኣቲኻ ግን in terms of distance ካብኡ እቲ ኢኮኖሚያዊ ጥቕሚ بمولو infrastructure حجي زولو منقدتات ناي تግራይ كوم محزن كوي صوتي ودب عسب مطقام حيزو زمص ناي infrastructure يكون ناي كله طقمتات بزح ديب نحراتينا ግን simply بهمو كገልጾ ስለዝደለኹ practically ኣነውን ዝራእኽዎ ማለት ቱሪዝም ንባዕሉ ኣብ ትግራይ ሞይቲ ወደብ እንድሕር ንጥቀም ኮይንካ ናይ ግድን ሆቴል ከድልይካ ይፍትኸባል እዚ ቱሪዝም ዓብሎ ማለት እዩ ግን ብዙሒት ኣድቫንቴጁ ትዛሕዝነካ ግን ገለገሊኦም ደቂ ዓድና ቶም ትማሊ
ኢትዮጵያ ጸላእተና እዮም ዝብሉ ዝነበሩ ሕጂ ወደብ የለ እዩ ዝብሉ ድማ ኣለዉ ሶ ናይ መጀመርያ ናይ ኩሉ ትግራዋይ ተሓሳስባ ክመጽእ ዘለዎ ወደብ ባጽዒ ካብኡ ቀጺሉ ኤርትራ ንዓና ከም ናይ ኢኮኖሚክስ ሪሶርስ ጌርና ክንወስዳ ክንክእል ኣለና ቶም ብጽል ዝዓወሩ ወልሓንቲ ክትገብሮም ኣይትኽእልን ኢኻ ስለዚ ብዙሕ ዲፕ እንድሕር ኣቲኻ ብዙሕ ኣድቫንቴጅ እዩ ዘለዎ I think ካልእ ነይራ ድያ ዜኔን መስለኒ ናይ መወዳእታ ርእስናትና ጽምዶ ኣብ ከመይ ኩነታት ኣሎ ቦገን ንስኻ ገለ ካብቶም ተኸታተልቲ ናይዚ ቻነል ውን ዝያዳ ትፈልጥዎ እዩ ጽምዶ በመሰረቱ ናብ ጽቡቕ ደረጃ ክኸይድ ካብ ዝደፉ ሰባት ኢኻ ነርካ ስለዚ በዚ ኣጋጣሚ ገለ ካብቲ ኣቐዲምካ ሓካይሽ ኣብ ናይ ትግራይ ሚድያ ካብ ናይ ትግራይ ጸለውቲ ኣብ ጉዳይ ናይ ኤርትራ ኣብዚ ኩነታት እዚ ነቲ ቁስል ኣብ ምሕዋይ I don't think ክንዳኻ ቦገን ትግራይ ዝተቃለሰሉ ዘሎ ይመስለኒ ስለዚ anything ኣብ መንጎ ትግራይን ኤርትራን ዘሎ ዝለዓለ ክሬዲት ክትወስድ ትኽእል ዝግባእካ ሰብ ኢኻ because anyone ኣብኡ ዝጸሉ ዘሎ ድሕሪኻ ይመጽኡ ክብል ኸላኒ ዛብታ ናይ ጽምዶ ኣብ መንጎ ዝክልቲኡ ህዝቢ the number 1 ዝነበርካ ኢኻ ስለዚ ከመይ ይቕጽል ኣሎ ምናልባት እቲ ጽምዶ ምስ ጀመረ ብርሃኑ ዶ ስታሊን ዶ ገለ ተባሂሉ እቲ ክሬዲት ናብ ካልኦት ክኸይድ ኢና ኢና ግን in reality እዛ ጽምዶ ቅድሚ ሰብ ዝጸመትካ ንስኻ ኢኻ ነርካ ቅድሚ ሰብ ዝጀመርካ ተሓሳብ እውን ንስኻ ኢኻ ነርካ ስለዚ ከመይ ይኸይድ ኣሎ ድሮ ቶም ዝረኣና ንሪእና ኣለና እንታይ ኣሎ እንታይ ናበይ ክኸይድ ይኽእል ካ ትብል well ሓደ ግዜ ፖለቲካ ስምዒት ኣይኮነን ዘብለኒ እውን ኣነ እዚ ኩሉ ኣብ ስምዒት እዩ ነይሩ ሶ ፖለቲካ ሕጂ ክነግረኩም ስምዒት ኣይኮነን ናትና ሂስቶሪካል ባክግራውንድ ተመሊስኩም እንድሕር ዳ ሪኢኹሞ ምስ ኤርትራ ሰላም ብዘይ ምግባርና ዝተጎድአ ትግራይ ኣብ ባድመ ተዋጊእና መንያ ተጎዲኣ ትግራይን ህዝቢ ትግራይን ቶም ካልኦት ኣብ ባድመ መጺኦም ተዋግኡ የለውን ሕጂ ኸይዶም እዮም ዓሓዶም ሶ እዚ ይርአየኒ እውን ስለ ዝነበረ እዩ ንዓይ ካብ ኩሉ ነገር ዝሐጉሰኒ ናብ ከምዚ ዓይነት ውፅኢት ምብፃሕና ጥራሕ ካልእ ወላ ሓንቲ ይኮነን ዝድለውን እዚ ቋዕና ብዚ በፅሕና ቋዕ ዝረኣናዮ ኣብ ትግራይ ሚድያታት ትሪኦም ኣለኻ ኢኻ ብዛዕባ ኤርትራ ዘለዎም ኣመለኻኽታ ብዛዕባ ሻዕብያ ከም ውድብ ወይ መንግስቲ ኤርትራ ኣብ ልዕሊ መራሕቲ ናይ ኤርትራ ዘለዎም ኣተሓሳስባ ኣብቲ እዋን ኩናትን ሕጅን ዘሎ ሰማይን መሬትን ካባና ሓሊፉስ ቶም ማእከላይ ኮሚቴ ናይ ሕወሓት ቶም ጀነራላት ናይ ሕወሓት ጽምዶ እንታይ ምዃኑ እዛረቡ ኣለዉ ሎማዓንቲ ጀነራል ምግበይ ነቶም ሰራዊት ኣኪቡ ብዛዕባ ጽምዶ እውን እዛረብ ነይሩ ሶ ንዓይ ዝሐጉሰኒ እሱ እዩ ብዙሓት ተጋሩ ኣብ ከምዚ ምስታፎም እሱ እዩ ደስ ዘብለኒ ካብኡ ሓሊፉ ጽምዶ ሓደ ነፍሱ ዝኸኣለ ኣፅዋሪ ኮይኑ ዘሎ 4 ኪሎ ኣትዩ ብዛዕባ ጽምዶ ዘይዛረብ ናይ ኢትዮጵያ ፖለቲከኛ የለን በዓል ብርሃኑ ጁላ ሓደ እውን ነይሩ ብቐዳማይ ዝፍክር ነይሩ ሓደ ጀነራል ታሪኻዊ ጸላእትና ሻዕብያን ሕወሓትን ግብፅን ክነጥፍኦም ኢና ኢሉ ዝፍክር ጀነራል ብጽምዶ መጺኹም ከምዚ ትበሉና ዶ ዝብሉ ሶ ንዓይ ንሱ እዩ ዝሐጉሰኒ ቋዕቲ ዝሰራሕ ኩሉ ኣብዚ ደረጃ እዚ በፅሐ እዩ ገና ድማ ክስታይ ክንብል ኢና ሶ ጽምዶ ሓፈሻዊ ንኣብይ ኣሕመድ ንባዕሉ እቲ ዝዓበየ ድሮን ኮይኑዎ ዘሎ እዚ ህዝቢ እዚ ሕዝኩ ሕጂ ክዋጋእ እኮ እዩ ዝግብኦ ነይሩ በትናታቶም ካልኩሌሽን እዚ ህዝቢ እዚ ነንባዕሉ ክዳመ ክዋጋእ ሰራዊት ትግራይን ሰራዊት ኤርትራን ክዋጋእ እዮም ዝደልይዎ ነይሮም ግን ኣነ ኣስመራ ከይደ መረብ ከይደ እንታይ ርኤ መፅእ ኣነ ዝፈልጦ ከዚ ኣብቲ ዶብ ብፍላይ ፍጹም ሰላም ንሕና ኣብዚ ኮፍ ስለ ዝበልና እቲ ኣብ ዶብ ዘሎ ህዝቢ ጥይት ምትኳሱ ጥራሕ ደይኮነሲ ጥይት ከም ዘይትኮስ ምስምዑ ብሰላም ምድቃሱ ንሱ እዩ ዘድልየና ሶ አይ ቲንክ ጽምዶ ሓደ ነፍሱ ዝኸኣለ ኣካል ናይ መንግስቲ ኮይኑ መፅኡ በቃ ብፍላይ ኣብ መንጎ ትግራይን ኤርትራን አንጻላልዩ ዝነበረ ዳግማዊ ኩናት ጠጠው ከም ዘብል ገይርዎ ሶ ዓቢ ነገር እዩ በዓል ኣነ እዚ እዩ ዘለኹ ግን ስፔሻሊ ድማ ተማ መሬት ኮይኖም ዝሰርሑ ሰባት ካ ክምስገኑ ይግባእ ሶ እዛ ጽምዶ እዚኣ ካብ ኣፄ ዮሃንስ ካብ ኣሉላ ኣባነጋ ጀሚራ ኔራ እንተትኸውን ብሰላም ኔርና እንተንኸውን
إذا حجت نري أزلنا بريج لي تسوي زلا دي سابا أم مقلنا بس مرأنا إيه سو كابزي حلو في جيجانا تمهرنا زيت سمدوزي كقدس لالو أنا حلمي وكمي حجي أمونغو زهزبزي كوينا زبها نجار كي لعل أمونغو تهزبي سلام كمت مسرح كمي تدليته ينبر بزح ناي سلطان ناي جنزمن هرفانون يبلي سلازي بتعم حقوسي ناي أول سعيد كم زتريو زلها بزعوات صمدو زملكت بمحرنيا تترجمهم سمعوا زلو تم مرحتنا يبلصقنا رزي I hope أب قربا واندما أب تجري صمدو بزملكت حوحات كم زتريو زلها حجي almost ناي تجري بوليتيكا ملو بملو قاعدة زي كونه درجة 85% وعاصير ولو مستقلو قدم زبالنا يو صقامات زصمدو زدما أما أخل تجري نريئلو جزء حتى راي تخونني سلازي ناتي سرح دم ما يكون ناي كله زوم كلهم على فيسبوك على يوتيوب زعزونا زنورو تملكت ناتي بفلاي أفت وان كينات دحرت وان كينات زنورو ناتاتهم ناي كلنا ترى يقبل دليل I think بزعوات صمدو تجري لمو حنتي حتى كان هذا اللغة حلفت النزاع قداينا سراوي تجري أبي بتي حاس كان الساعة قربت لي مبرها بنا معلب رقيب رز قداينا تجري ناي سراوي تجري زنبرة ناي دموز حتى زنبرة متى بس يحلسوا لما عنتو نا جنرال مقبل له أو حدا يوتيوب يرو إنيرة سو زي أكل نايتي سراوي تجري ناي مفرس سرح عندي نيرو كم يجير كسراوي تفرسوي رجيتهم نايلو مزلو سراوي كم زتريهم مزلها ناي سوشيال ميديا تتقمتيو كم زناي قدم تقارلتنا حوحات ناي زباقون بارن زنور من أسيات يكون تي سوشيال ميديا نبعلو بزح نجاري زتصلوا سافوكيت جبرهم زبهالن زي بهالني أو عفار كوفي لهم زلوا ما قالستهم شدي الشاشة شوعات الشح كفول خلوا ساعتهم 4 شح كومتاتي دوموزم سو زي حدا مسرح ناي سراوي تجري كم يجير قاعد تفرسون دي حجي أم علبي بتحي تقداي ناي دوموز دي ناي جلا رجعتني أيكم كل بزقات أمزجن ثم مرحت ناي سراوي تزي مسلون خحلو طماطمون نخركب اتوم ابطابيان او وردان زلو عقم زي بلو مرحتك قيرهم كلو حتى ناي تسراويت باغوابو خملس كخدالو كاب عقمو من العالم دحر كوينم دما نبز ملكتو اكل محلافي سو او نبعلو ناي وردان ابغلن زلو ناي جيتاچو وردا لوخات نزي نغرات زي زغوها هوري سو ازي لك حجتي اب تግራይ زلو نغرات عند حوحات سقمت እንዳወሰዱ ቋጠሮ ወንድሕር ዘይክኢሎም ከምዚ ዓይነት ነገራት ኖርማል ክንሪኤ سوزي مرحت حوحات سقمت موسات نقدمي تخلو لهم من الوقت أنا جنرال مقبي أبي يوتيوب كترحوا تقليها نتوم سلام أوصل في زجورو أكيبو بسنة سرعات كوفي لهم أخيباتات مردات زجورو اليوم من الوقت جزء بزوج قصري قال كم زعلت نجارات كيقاتم ده حوحات كقلاقفو علوم يبل برترارا ديوم يوم كملسوا زغلو مليسوا مالو كاب عقمهم مثالي دموز قداي بجت اندحر كوينو كاب عقمهم لعلي كملسوا يكلي كاب حرام مريت ابسومو اورحي 25 مليون قرشي بجت يزوص بالصقنا سراوي تግራይ ግን حنفش فشقاتو ስለዘለዎ ደሞዝ ይقنسو በጀቱ ቆራርጾ አብኮም ነገራት ይዘሎ ግን ነገራት ሃዲ ይከለለ Excellent. سايا كردل ينيري ناتنايل نبحكي صبغ زخونه حبريتان زرربنا كايدنا مچم تكبابينا قلطيف زلاوا سلوزلو امو داتا نترى حزبي ابزي بفلاي كم ناي ميديا سبات وي ونا بدغ زلنا سبات ازي امونغو كلتي حزبي زلو سلام اتامامانك خون قصالنت نكهلو كم زبلكايو غربيت كان تقنزوي رهيكا خدنبر يتخلنيها غربيت كاد ما خدقيرا يتخلنيها مالت تግራይን ኤርትራን ጎረባብቲዮ whether we like it or not ጎረባብቲና ምስ ጎረቤትካ እንተ ዘይጥዕምካ ድማ ጥዑም ድቃ አስከድቅ ሳይትخلنيها ቀሲንካ خدنبر يتخلنيها ከተምዕብል አይትخلنيها ኩሉ ቲ ብዚ ምስ ጎረቤትካ ናተባስካ ተገብረ ምዕባለ ሽግርካ ምስ ጎረቤት ተፈትሕካዮ ዝቀለለ ይዝኾነልካ
So this is very clear. Still mixed signals ka biyamanan tsagaman same neighborhood misgorabetka salam agadaasiyu abu debate አይደለኒ what can we do ቶም ኣብ ደገ ዘለና ብፍላይ ኣብ ውሽጢ ዘሎ ህዝቢ እንተተጋገ ትርዳኣሉ ኢኻ ዲኻኒ ትርዳኣሉ ኢኻ ምስ ዘሎ ፀገም ናይ ሓበሬታ ድዩ ምስ ዘሎ ዝነበረ ብዙሕ ነገራት ክትብል ትኽእል ኢኻ ኣብ ደገ ዘሎ ግን ኤሮፓ ፀቢባቶም ሓንቲ ሃገር ኤሮፓ ፀቢባቶም ብዩሮፒያን ዩኒዮን ፀቢብዎም ምስ ኣሜሪካ ኔትወርክ ኮይኖም ኔቶን ስግንጢር እናበሉ ኣብ ዝኸድሉ ዘለው ንሕና ግን ኣብቲ ንእሽተይ ከባቢ ተረዳዲእና ምንባር ተኸባቢርና ምንባር ይኸብደና ሰወት ከን እንታይ ክትብል ትኽእል ነቲ ሰብ ብክልቲኡ ወገን ዘሎ እንታይ ክግበር ይኽእል እዚ መንፈስ እዚ ንሓዋሩ ሰራዊር ክሰድድ ኣብ መራሕቲ ጥራይ ዝሰርፍ ተኮይኑ ብፍላይ እቲ ታክቲክ ግዝያዊ ረብሓታት ናቶም እናተገራጨወ ነዚ ህዝቢ ብዙሕ ሽግር ስለ ዝፈጥሩሉ ንዑ ክንሰግር ተኮይና ብፍላይ እቲ መንእሰይ ከመይ ገይሩ ዕምቆት ዘለዎ ዝምድናን ንርሑቕ ጠሚቱ ረብሓ ንክገብር እንታይ ምክሪ መመሓላለፍ ካሉ ከም ናይ መወዳእታ ነዚ ናይ ሎሚ ኣርሲ ምዃኑ ክንውድእ ሓደ ምናልባት ካብቲ ኩናት ወፂና ሕጂ ኣብዚ ሁነታት ስለ ዘለና ብፍላይ ብወገን ናይ ትግራይ ዲያስፖራ ከምቲ ትፈልጦ ዝነበረ ኩነታት እዩ ዲያስፖራ ናይ ትግራይ ኣብ ናይ ትግራይ ፖለቲካውን ንባዕሉ ሕጂ ካብ ምስታት ኢዱ ስሒቡ ሱቕ ኢሉ ዘሎ እንታይ ኣይደኖ ክርዳኣኒ ይከኣለ ኦፍኮርስ ኣብቲ እዋን ኩናት ዝነበሮም ግምታት ዜሮ ስለ ዝኾነ ድሕሪ ሕጂ ንሕወሓት ምእማን ከምኡ ዝበሃል ነገራት ኣሎ ግን ፈቲና ፀሊና ኣብ ፖለቲካ ናይ ትግራይ ሕወሓት ቀፃሊ ውድብ ኮይኑ ክቕፅል እዩ ስለዚ እዞም ኣብ ወፃእ ዝነብሩ ምስቲ ኣብ ወፃእ ዝነብር ዘሎ ኤርትራዊ እቲ ናይ ቀደም ዝነበረ በዓል ኣበበ ረኣያን ወዲ ትኹልን ካልኦትን ዝነበሮም ርክብ ባህላዊ ድይኹን ካልእ ከምኡ ዓይነት ናብኡ ክምለስ ክንክእል ኣለና ትግራዋይ ኮይኑ ናብ ናይ ኤርትራውያን ኤርትራ ኮይኑ ናብ ናይ ትግራዋይ ናብ ናይ ተጋሩ ማሕበር ይኹን ፌስቲቫል ምኻድ ምዝርራብ ናይ ግድን ከድሊ ፈተና ፀላላ ኣብ 4 ኪሎ ዘሎ መንግስቲ ከም መንግስቱ ሃይለማርያም ጌርና ክንወስዶ ክንክእል ኣለና ሶ ከምቲ መንግስቱ ሃይለማርያም ካብ ስልጣን ንምውራድ ብሓባር ዝሰራሕና ሕጂ እውን ናይ ግዜ ጉዳይ ወይ ታሪኻዊ ግዴታ በፂሕና ኣብ ወፃእ ነብር ኩልና ተጋሩ ይኹን ኤርትራን ኣብ ሓደ ክንመፅእ ክንክእል ኣለና እዚ ነገር እዚ ናበይ እዩ ዝኸይድ ክንደይ ዋጋ ኢኻ ክፍለና ገና ኣይንሪኦን ኢና እታ ኩነታት እንድሕር ተጀሚራ ግን ብልፅግና ክነብር ክብል ኩሉ ዓይነት ወንጀላት ኣብ ኩሉ ህዝቢ ክፍፅም ሶ እቲ ሜይን ታርጌቱ ድማ ትግራይን ኤርትራን ብዙሕ ኣብ ካልእ ህዝቢ ብዙሕ ክስታይ የብሎም ስለዚ እዚ ገጢምና ዘሎ ታሪኻዊ ሕቶታት መልሲ ንክንምልስ ኩልና ኣብ ሓደ ክንመፅእ ክንክእል ኣለና ምዝርራብ እንድሕር ዘድሊ ኮይኑ ኮፍ ኢልካ ምዝርራብ ናይ ልብኻ ምዝርራብ ብዘይሕብእብእ ኩሉ ነገራት ክንዘራረብ ክንክእል ኣለና ኣብ ውሽጢ ዓዲ ገርመካ ኣብ ኤርትራ ዘሎ ህዝብን ኣብ ትግራይ ዘሎ ህዝብን ሓደ ዓይነት ኣተሓሳስባ እዩ ዘለዎ በቃ ሰላም እዩ ዝደሊ ያብ ሕጂ ኩናት ክሰማዕ ኣይደልይን ስለዚ እዚ ክንሪኦ ክንክእል ኣለና ኣብ ዝሓለፈ 3 ዓመት ፖለቲካ ናይ ኢትዮጵያ መብዛሕትኡ ዝሞተ ዝተሰውአ ትግራዋይን ኤርትራውን ኣዴታት ትግራይን ኣዴታት ኤርትራን እየን ደቂ ኣንስትዮ ኢትዮጵያ ብዙሕ እዩ 100 ሚልዮን ኣብዚ ሕጂ ሰዓት ህዝቢ ትግራይን ህዝቢ ኤርትራን ድሕር ደሚርካዮ ካብ 13-14 ሚልዮን ኣይበዝሕን ሳቶም 120 ሚልዮን እዩ ስለዚ ነዚ ክንሓስበሉ ክንክእል ኣለና እቲ ዝመፅእ ዘሎ ሓደጋ ብሓደ ክንምክቶ ክንክእል ኣለና ይብል ጆርጆ ቴንክ ዩ መደብ እኳ ይገበርኩ ነይረ ግን ቁርብትለይ ሕቶታት ካብ ሰባት ግዜ እንተለካ ሊንክ ክበኩም ክፍትን እቶም ክትሓቱ ትኽእሉ ብፅሑፍ ተኮይኑ ብፅሑፍ ክትሓቱ ትኽእሉ ግዜ ህልወካ ዶ ቁርብትለይ ግዜ ናትናኤል ሓደ 10 ደቂቃ በቃ ሓደ 10 ደቂቃ ኢልኩም ኣሎ ሊንክ ክሰደልኩም ያነ እታ ቅልጥፍ ኢልኩም ሕፅር ዝበለ ሕቶታት ተኮይና ክትሓቱ ትኽእሉ እምበራነ እኳ መደብ ኣይገበርኩ ነይረ ንሕቶታት ዝኸውን ስለዚ ሊንክ ይሰደልኩም ኣለኹ እዚ ሊንክ እዩ ቀልጢፉ ዝኣተወ ጥራይ ክሓቲ ዝኽእል ክልተ ደቂቕ ኢና ክንፅበ በዛ ሊንክ ኣትዩ ክሓትት ዝፍትን ዕድል ክወሃበ እዩ
otherwise نوح ግዜ ሒዘ ስለ ዘለኹ ብዙሕ ግዜ ክንወስደሉ ኣይንደሊና ኣብዚ እዋን እዚ ብኣይ ወገን ናይ ብሓቂ ፅቡቅ ዝኾነ ሃናፂ ዝኾነ ምሸት ኣምሲና ኣይ ቲንክ ብዙሕ ብዛዕባ ረብሓ ናይ ክልቲኡ ህዝቢ ኣገዳሲ ዝኾነ ሓበሬታ ሂብካ ኣለኻ ናትናኤል ቴንክ ዩ ቨሪ ማች ክብለካ ይደሊ ተኸታተልትና ድማ ቅድስቲ ኣርኣያ ሶሎ ሚድያ ያያ እትያ ኣላ ኣብዚ ማለት እዩ ኦኬይ go ahead ቅድስቲ ኣትይ ከለኽ መስለኒ መርሓባ ጆርጅ مرحبا ቅድስቲ ተሓን ደለኺ ተኸታተልቲ ኸይና ብዙሕ እውን ንቆራርፀካ ኢና ጆርጅ ናትናኤል ከዓ ሓውናይ ቅድስቲ ካብ ዓዲ እንግሊዝ ናቱ ሰላም ኣብቲ ናትካ ብዙሕ ግዜ ስለ ዘይትህበና ዘይትሰድድ ሊንክ ብዙሕ ኣይንረኽበካን ኢና ኩልኩም ኣብዚ ዘለኹም ኤርትራውያን ከዓ ሓዳስ ኣውፂኢሎ ናቱ ንዓ ሳብስክራይብ ግበርዋ ኢኹም ኣይትሕመቑ በቲ ተዓፀውና በቲ ተዕድል ትኸልኡና ከዓ በቲ ስለ ዝኾና ንከምዚ ተዋፊሮም ስለ ዘለዉ ናይ ብልፅግና ብፍላይ ንናቱ ብዙሕ ኣስሩሉ ስለ ዝኾኑ ሳብስክራይብ ንግበረሉ ነቲ ድህበና ናትናኤል ስደደላ ቅድስቲ ኣብኡ ከለኺ ናትናኤል ታሊንክ ባነግረ መንገዲ ካስረዳ ኣብዚ ሸር ክገብሩ ዝኽእሉ ኣነ እኳ ገይረየ ነቶም ካልኦት ግን ካቦም ኢኻ ይዓፅዎ ስለ ዘለው ይዕፍንዎ ስለ ዘለው ሓደ እኳ ናቱ እኮ ሻዕብያ እዩ ዝበሃል በቲ ናቶም ኣጋላልፀ ማለት እዩ ፀገም ዘለዎ ይኮነን እንዳሓነይ ኣብቲ ሕተይ ክምለስካ ይሕዘኩም ምእንትን ብዙሕ ኣብዚ ሕጂ ገልጠምጠም ንሪኦ ዘለና ማለት እዩ ገልጠምጠም ናይ ብልፅግና እኒ ህዝቢ ትግራይ ብዘይ ዋሕስ ክሰድዎ ብዘይ ውክልና ክሰድዎ ንወያኒ ካብ ነቲ ንነዊሕ ህዝቢ ትግራይ ወኪል ኮይኑ ዝፀንሐ ካብ ታሪክ ንክሓክዎ ብዙሕ ፈቲኖም እዮም ብልፅግና ስጋብ ካብ እቲ ናይ ማእኸላይ ሽማግለ ወካሊ ንክስእን ጠፍጢፎም ጠፋጢፎም ባዕሎም ወካሊ ንክገብሩሉ ንህዝቢ ትግራይ ምስ ታሪኹ ክነፅግዎ ብዙሕ ፃዕሪ ተገይርዎ ርኢናዮ ኢና ማለት እዩ ህዝቢ ትግራይ ንነዊሕ ዓመት ብታሪክ ንክሕከኽ ንወያኔ እንድሕር ኣጥፊእና ቅድስቲ ሕፅር ኣብልሉ ምክንያቱ ነዊሕ ግዜ ሕዝናያ ስለ ዘለና ትሪቶኸ ኩሉ ፅቡቅ እዩ ዘሎ ግን ሕፅር ኣብልሉ እወ ሕጂ ኣብታ ሕቶይ ደላ እንታይ እዩ ተደሊ ደሎ ቀዳማይ በዚ ናይ በቲ ትገብሮ እንዳተሓበልና ናቱ ግን ብግቡእ ንህዝቢ ትግራይ ከተሕልፈሉ ንደልየካ ማለት እዩ እንታይ እዩ ክግበር ዝኽእል ዘሎ ንወያነ እንድሕሪ ሓኺካስ ንታሪክ ትግራይ ምሕካኽ ማለት ዘይኮነን ወያነ ኸነዚ ብኸመይ ትሪኦ ኣላ ወያኒ ሓርነት ትግራይ ንብዙሕ ክትከይድ ዝፀንሐት እቲ ዛሕልታታ ብግቡእ ስለምንታይ እዩ ህዝቢ ኣብዚ ማስ ሚድያ ደሎ ክገልፆ ዘይክእል ንህዝቢ ትግራይ ብዘይ ታሪክ ንምሕካኽ ማለት እዩ ዝስራሕ ደሎ እዚ ኸ ብኸመይ ኣድረስ ክትገብሮ ትኽእል ንህዝቢ ትግራይ ወይ ንመንእሰይ ትግራይ ናቱ ከይተሓለልካ ማለት እዩ ንሕና ከዓ ኣብ ጎናኻ ኣለና ፅብቕቲ ሕቶ ቅድስቲ ቀፅልናቱ I think ሕጂ እኳ ዳርጋ ኣብ ትግራይ ኣተሓሳስባ እውን ተቐይሩ ኢለ ዝኣምን ኣነ ኩሉ ብሓደ ሻዕ ክንበፅሖ ኣይንኽእልን ኢና ግን ብፍላይ ድሕሪ ውዕል ፕሪቶርያ ኣብ ልዕሊ ኤርትራ መንግስቲ ኤርትራን ኤርትራውያንን ዝነበሮም ኣመላኻኽታ ርኢናዮ ኣለና ካብኡ ንላዕሊ ዝፅምዶ ከመይ ይሰርሕ ከም ዘሎ ንሪኦ ስለ ዘለና ንኩሉ ግልፂ እዩ ብወገን መንግስቲ ናይ ኣብይ እቲ ፅልኢ ወላ ናብ ህዝቢ ትግራይ ኣብዛ ናይ ሰራዊት ዝተገብረ ሰላማዊ ሰልፊ እንድሕር ዳሪእኹም ኮይንኩም ሰራዊት ከመይ ገይሩ ዕጥቁ ገዲፉ ሰላማዊ ሰልፊ ገብር ዕጥቁ ሒዙ ክወፅእ ዝግብኦ ክዕገርግር ዝግብኦ ወይ መኪና ክቃፅል ወይ ጎማ ክቃፅል ወይ ህንፃታት ክሰብር ቤትሮታት ክሰብረሎም ከምኦም ፅበዩ ነይሮም
ስለዚህ ቶታሊ ተዕንቅፋት ኮይንና ዘሎ ህወሓት ንኸይጠፍውን ህዝቢ ትግራይ ኢሎም እዮም ዝሓስቡ ሶ ከም ናተይ ርድኢት ብፍላይ ዝፅምዶ ኣብ ልዕሊ ህዝቢ ትግራይ ብዙሕ ናይ ፖለቲካ ኣረኣያን ለውጥን ኣምፂ እዩ ስለዚ ፅቡቅ ኢና ዘለና በዚኣ ጥራሕ ንቐፅል ዝበዝሕ ትግራዋይ እውን ድሕሪ ሕጂ ምስ ኤርትራ ዝግበር ይኹን ዝኾነ ይኹን ዓይነት ኩናት ከም ዘይቅበሎ እዩ ንመሰሉ ኢትዮጵያ ትግራይ ኢትዮጵያ ስለ ትርከብ ግን ንመሰሉ ካብ ምቅላስ ግን ንድሕሪት ኣይብልን እዩ እዚኣ ታመልሰይ ثانك يو ناتو أستير قتلي مرحبا جورج حونا كمي وعلكا ناتو كمي توعل أهلا مرحبا أستير يا اللو البحري ميديا ناتو أنا ناتكا تغطاتاليتي بزيادة أنا جورجا تاناتي حتو ناتنا إلكم تقراوي كله تقبرو دلها تعري كله تقبرو دلها مونغو إرتران تقراينسي سلامة ومن قد فتح زلو نقرات حدون تحقي أمرت زلو كناتات النام تأخا كترد تفتنو له جيزي وحود ايكونن انت خونا كم زعانا دشاغلو زلو خوي كم كال سبد حسبوسي السخاخم حد تقراوي نظام أفتي وشت تقراي أما أخل كبدي وياناي كوينوم كونفرانسات እንዳገበሩ መንእሰያት እንዳዓደሙ ደሰልጥኑን ኤርትራ ከም ዓማጺትን ከም ጆኖሳይደርን ከንክስታይን ኣፎን ከፊቶም እንዳተዛረቡ ከለው ሓደጋሲ ከም ጹላ ይኽእሉን ትግራይ ኢልካ ተኣምን ዶ ኣይተኣምንን ማለት ብዙሕ ሓደ ደረጃሲ እዚኦም ኩሎም ኣብኡ ኮይኖም ኣፎን ከፊቶም ዝዛረቡ ዘለው ኮራኹር ናይ በዓል ጻድቃን ናይ ሙሉጌታ ናይቲ መኒኻ ትብሎ ወድረዳንሲ ሓደጋ ክወርድዎምሲ ይኽእሉ ዶ ኣይክእሉን ነቶም መራሕትኹም ብኸመይ ከሕዝዎ ይህሉ ኢልካ ትሓስብ ተረዳያትካ ዋ ኦኬ ቴንክ ዩ ኣነ ናይ ፍስሓ ደስታ መፅሓፍ ኣሎ ኣቤቱና ትዝታይ ዝብል ደርጊ መጀመርያ ስልጣን ምስ ሓዘ ህውከት ዕግርግር ምስ በፅሖ መስከረም 2 ዝበሃል ኣዋጅ ኣውጁ ነይሩ ምእካብ የለ ሰላማዊ ሰልፊ ምግባር የለ ሚድያ የለ ኢሉ ነይሩ ኣነ ንሳ ኣብ ትግራይ ኣፕላይ ግበርዋ ወይ ድማ ተግብርዋ ኢለዮም ነይረ ንመራሕቲ ሕወሓት ድሕሪ ሰምዑ ወላ ሓንቲ ክንገብሮም ኣይንኽእል ኢና I think ግን እዛ ናይ ራያ ጉዳይ ሕጂ ስለ ዝወድዋ ካብ ዝቐፂሉ ዘሎ ፕሮግራሞም እቶም ኣብ ማእከል ትግራይ ኮይኖም ዕግርግር ዝፈጥሩ ሕንፍሽፍሽ ዝፈጥሩ ብፍላይ እቶም ዩቱበራት ማለት እዩ ተን ዝበዝሕ ኣብ ትግራይ ዘለዋ ዩቱባት ናይ ጻድቃን እዩ ምክንያቱ ካብ መንግስቲ ኢትዮጵያ ባጀቱን ደሞዝም ስለ ዝውሃቦም ብምሉኦም ራእዮም መዓት ክንደይ ዩቱበራት እዮም ኣብ ትግራይ ተፈልፊሎም ዘለዉ ሶቶም ዝበዝሑ ናይ ጻድቃን ነዚ ህውከት እዚ ከምፅኡ ባጀት ተዋሂቦም ገንዘብ ተዋሂቦም ሰርሑ ዘለዉ እዮም ኣብ ኢትዮጵያ ዩቲዩብ ክትከፍት 5 ሚልዮን 10 ሚልዮን ኖርማል ተዓቢ ጌጋ ግን ከምቲ ደጋጊመ ዝብሎ ዘለኹ እንደ ሕወሓት ሕጂ እውን ስጉምቲ ምውሳድ ዘይምኽኣሎም ሶዛ እዛ ናይ ራያ ሕጂ ርኢኹም ኣለኹም ትቐፀለ ስጉምቲ ተናብ ትግራይ ዕግርግር ዘብላ ዘለዋ ሚድያታት ኣብ ልዕሊአን ስጉምቲ ምውሳድ ኣይሆም ኣብ ቀረባ እዋን ክትርእይዎ ኢኹም ካብኡ ቀፂሎም ቶም መራሕቲ ውድባት ኢና ዝብሉ ንሕወሓት ሓንሳብ ዓፋር ኮይኖም ብሚሊተሪ ብውትድርና ኣንጻር ሕወሓት ክዋግኡ ደልዩ እንደገና ድማ ፓርቲ ክመርሑ ይደልዩ እዚኣቶም ድማ እቶም ቀፂሎም ካብ ፖለቲካ ትግራይ ክውገዱ ክስታይ ተታሒዝሎም ዘሎ እዩ ሰው ናይ ሚድያታት ኣይሆብ ኣብ ቀረባ እዋን ትርእይዎ ኢኹም ንሕወሓት ተዘይደቂሶም ማለት እዩ እሞ በዚኣ ጌራ ክውድእ ጆርጅ ኣነ ودينا هنا تن نتبتات كبهالا زبهالا كلن تباهيلنين تنكت أبقد ميتون تقيس كانير كاتا زربا سلزي أستير يغن يلنا سلتحتوخي تم قالوا جلهم سوري قاتا ميجزي أخيل نالو ناتنايل قبل بيزا مسكن thank you very much أبقالا قاتا مير رغبنا أب يوتيوب زخونة ساقام تقاتي ملارا حبرنا خاكن حقز دس بلنا نبعلي أنا كمان أبسوكم زلوغي سريدة كاتلهم مسلني
أبي سيد كالين يركا أب واتساب سيد كالين يركا لا نو أفتح تشات أوكي وين أوصل كامو بينج جيجنس نحن أبزيا برايفت نغلا سيد كالين يركا أوه سوري ديرا وانت إذا برايفت شات يرا خونزني نو دحان شجر يلا اسكي حجي قد ما مخاتكم everybody نزالين كوسيتكم سبسكرايب قبرولو everybody أنا نبالي كيك كتقولوا سبسكرايب كقبريه because كبيت بدو زلو غزي سبسكرايب غير اللخانه سلازي نبالي انا ونكم مخبلهم كاني ابز حلف بزح فتناتات على ويت channel سلازي جن it is what it is at some point قال قبر ويم كسب زلنا احنا قلقلكم هنا انت حرقله غير مد ما تنك تكبر زخلي يلن ثانك يو فيري ماتش ناتنايل ابكالا قاطام يرغبنا تخطاتلتنا مزا درفي حنت كغتفولكم ناتنايل جن بروح مشيت كبر الكاكبلا كايدلي أنت درف مفانو كده اللي أنا نزوم أودينس ناتي بسترفه أبكال قاطع يرغبنا thank you very much توم نكسب الجي تقطعت لكم نادما كما قبلكم يدلي بزي غيرنا حن السنابتنا بل Shut